ሰሌዳ ኢንተርቴይንመንት። ተዓዲለዮ። ተጸሊሉ ይውረሎ እንዳልዓሉ ሽመይ ሓፍተይ ብኣኻ ኣረሞ ዘይዓብር ከመይ ሰብ ተጸል። ሰላም ኣብ ርሑቕን ቀረባን ትርከቡ ፍቱዋት ተኸታተልቲ ሰለዳ ኢንተርቴይንመንት፣ ከመይ ኣለኹም? ኣብ ዘለኹሞ ኣሳልጦ ስራሕ ከምኡ እውን ጽቡቕ ናይ ዕረፍቲ ግዜ ክህልወኩም እንዳተመነኹ፣ ከም ዝትርእዩኒ ዘለኹም ኣብ ውሽጢ ኣስመራ ኣብ ማካላይስ ወይ ከዓ ገዛ ማንዳ ዘሎ መዘናግዒ ማእከል ኮይነ እየ መደበይ ዝፍንዎ ዘለኹ። ሎማዓንቲ ብምኽንያት መዓልቲ ፍቑራት ክልተ ኣጋይሸ ሒዘልኩም መፅየ ዘለኹ። ኣጋይሸይ ኣብ ሰዓቶም እዮም ዝመፁ ዘለዉ፣ ደው ኢሎምለይ ፀኒሖም ይመፁ ኣለዉ። ተዓዲለዮ። ተጸሊሉ ይውረሎ እንዳልዓሉ ሽመይ ሓፍተይ ብኣኻ ኣረሞ ዘይዓብር ከመይ ሰብ ተጸሊሉ ተበለ ሽመይ ኣልዒሉ መዓሱ እሞ ኮይኑ ዋዛ። ኣጋይሸይ ኣብ ሰዓቶም እዮም መፅዮም ዘለዉ፣ ብኽብሪ ክቕበሎም እየ። እንቋዕ ደሓን መጻኹም። በጊ ሓወይ። ሰላም ድዩ? ከመይ? ጽቡቕ ኣምላኽ ይመስገን፣ ብኽብሪ። እሺ፣ thank you። Thank you፣ ክብረት ሃበልና። ንመሪ። ራይ ሰማይ። መሪ፣ መሪ። የላ ሓፍተይ። ከመይ ውዒልኩም? ጽቡቕ፣ ብጣዕሚ። ቦታ ፈቲኹሞ ዶ? ዋ፣ ገለ ዓይነት። ማእከላይ ከምኡ ዝበለ የለን። ናይ ፍቑራት ቦታ እንዲ። ኮነ ኢለ እንዴ? ኣዲስ ኣምፂእና። ሰላም ሰላም፣ ኣብ ኩሉ ኩርናዓት ዓለም ትርከቡ ፍቱዋት ደቂ ኤረይ፣ ከምኡ እውን ኣፍቀርቲ ስነ ጥበብ ሰሌዳ ኢንተርቴይንመንት፣ ከመይ ኣለኹም? ኣብ ዘለኹሞ ጽቡቕ ናይ ዕረፍቲ ግዜ ከምኡ እውን ኣሳልጦ ስራሕ ክህልወኩም እንዳተመነኹ፣ ሎሚ ብምኽንያት ቫለንታይን ዴይ ምሳኹም መፅየ ዘለኹ ኣብ ሰሌዳ ኢንተርቴይንመንት። በዚ ክቡር በዓልና ናይ ፍቑራት በዓል ማለት እዩ፣ ክልተ ኣዝዮም ደስ ዝብሉኻ ሰብ ሓዳር ሒዘልኩም መፅየ ኣለኹ። ኣጋይሽና ከምቲ ኩላትና እንፈልጦ ኣብ ባህሊ ጸቒጡ ዝሰርሕ ኣዝዩ ዓቢ ዝኾነ ስነ ጥበበኛ መምህር ወጊሑ ፍስሓጽዮን ምስ ክብርቲ በዓልቲ ቤቱ ፈለግ ግደ ኢና መጺናኩም ዘለና። ነዞም ክልተ ኣጋይሽ ሎማዓንቲ ዕዱማተይ ክገብሮም መሪጸ ዘለኹ፣ ኣብ 2023 ኣብዛ ፍልይቲ መዓልቲ ቫለንታይን ዴይ ናይ ሕፅኦም በዓል ኣብዚኣ እያ ነይራ እሞ ንዕኡ ዝኽሪ ንምግባር ብዛዕባ ፍቕሮም እውን ገለ ሓበሬታ ክረክብ ኢለ ዓዲመዮም ዘለኹ። ኣብዛ ክብርቲ መዓልቲ ኣብ ክንዲ ኣብ ገዝኦም ዘሕልፍዎ ምሳይ ክውዕሉ ገይረዮም ኣለኹ። መጀመርታ እንቋዕ ደሓን መጻኹም፣ ግዜ ኣኽቢርኩም ኣብ ግዜኹም ስለ ዝመጻኹም ብሽመይን ብሽም ሰሌዳ ኢንተርቴይንመንትን ብጣዕሚ እየ ዘመስግነኩም። እንቋዕ ደሓን መጻኹም። Thank you ሄሊ Thank you፣ ማዕረይ። እንቋዕ ደሓን ጸናሕኺ። እንቋዕ ብሰላም ኣራኸበና። ናብዚ ቫላንታይን ዴይ ብጣዕሚ ሕጉሳት ኢና ዘለና። Thank you። ኣነለ ኣነ እየ ደጊመ ከመስግነኩም፣ ምኽንያቱ እዛ መዓልቲ እዚኣ ናይ ክልቴኹም መዓልቲ እያ ክትከውን ነይርዋ፣ ግን ምሳይ ክትውዕሉ ኢኹም ኢለኩም ፍቓደኛታት ስለ ዝኾንኩም ኣብ ልዕሊ ኩሉ ከዓ ኣብ ግዜኹም ስለ ዝተረኸብኩም የቐንየለ ብጣዕሚ እየ ዘመስግን። ንሕና እውን ኣዚና ኢና ንሕጎስ ዘለና፣ ምኽንያቱ ንዓና ከምዚ ጌርኪ ዓዲምኪ ናብ ህዝቢ ከተቕርብና ሓፂኺ ብምምፃእኺ ብጣዕሚ ኢና ነመስግነኪ ሄሉ ሓፍተይ። Thank you so much። የቐንየለይ። ሕራይ ከምዚ ኣቐዲመ ክገልጾ ዝጸናሕኩ ኣብ 2023 ሕጸኹም ብፍልይ ዝበለ ብድምቕ ዝበለ ኩሎም ስነ ጥበባውያን ናይ ሃገርና ዝተሳተፍዎ ዕብይ ዝበለ ጽምብል ጌርኩም ኢኹም ሕጸ ኣሕሊፍኩም ኔርኩም ኣብዛ ዕለት እዚኣ ኸዓ። ስለዚ ገለ እንታይ ዓይነት ዝኽሪ ኣለኩም ብዛዕባ እዛ መዓልቲ እዚኣን ናይ ሕጸኹም እውን ኣብኡ ከለኹም ኣሕብር ኣቢልኩም ገለ ክትብሉኒ። ሕራይ ከም ዝበልክዮ ጽቡቕ እንዲ ነይሩ፣ ብጣዕሚ ዘሐጉስ እዩ። ኩሉ ሰብ ከዓ ዓጂብና። ግን ዝያዳ ተዘክሮስ፣ እምቤትና ባዕለን ክገልጾ ዕድል ክንህበን። ፈለገይ ከመይ ነይሩ? 2023 ናይ ሕጸኹም ኣብ ሜድያ እውን ተዘርጊሑ እዩ። ኣዝዩ ደስ ዝብል ብጽቡቕ ዝኾነ ሃዋህው እዩ ሓሊፉ። ከመይ ትገልጽዮ? ከመይ ተሓጒስኪ ንስኺ ባዕልኺ? እዋ። መግለጺ እኮ ክስታይ እንዲ ከምዚ ማለተይሲ፣ ማለት ፍልይቲ መዓልቲ እያ ንዓይ። ወላ ካብቲ ኩሉ ዝሓለፈ መርዓ ገለስ ሕፀስ እንድዒ ንጓልሲ፣ ንዓይስ በቃ ማራ ዝተሓጎስኩላ መዓልቲ እያ። ኣዝዩ ጽቡቕ እዩ ነይሩ። ከምዚ ብጣዕሚ። ዝገለጽናዮ ኣዝዩ ገፊሕ፣ ኩሎም ስነ ጥበባውያን ሃገርና ከዓ ሓጎሶም ምሳኹም ኮይኖም ዝገለጽዎ ማራ። መዓልቲ እዩ ነይሩ። ብጣዕሚ ጽቡቕ እዩ ነይሩ። ጽቡቕ እዩ ነይሩ ከም ትብሎ ዘላ እያ። ኣነ እውን ምድጋምሲ ይጸልእን እየ። ኩሉ ግዜ ተትሕፀ። ምኽንያቱ፣ ዋላ እቲ ሙዚቃ፣ እቶም ደረፍቲ፣ እቶም ተዋሳእቲ ማራ እዮም የዕጅቦምና። ኣብ ሃገርና ከዓ እቲ ደስ ዝብለካ ስነ ጥበባዊ እንተኾንካስ ኩሉ መፂኡ፣ ዝተዓደመን ዘይተዓደመን ኩሉ መፂኡ እዩ፣ ንዓኻ ክፅብቕ፣ ዝስለፍ። ብሓቂ ስለዚ ከማናስ ንኩሉ ግበረሉ። ብጣዕሚ ብጣዕሚ እዋ። ጽቡቕ እዩ ሓሊፉ። መርዓና እውን ከምኡ ጽቡቕ ነይሩ ማለት እዩ። እዋ፣ ብፍሉይ ናይ ሕፀኹም ዘልዓልክዋ ኣብ ቫለንታይን ደይ እዋ፣ ስለ ዝነበረ። ቫለንታይን እያ። እዋ። ዝያዳ ከዓ ሕፀ ብምዃና ከዓ እቲ ሕፀስ ዳርጋ ካብ መርዓ ንላዕሊ እዩ ነይሩ። በቃ ሓጎስ ናይ ኩሉ ሰብ ሓጎስ ነይሩ፣ ናትና ሓጎስ ናይ ስድራና ኩሉ ብጣዕሚ ደሓን፣ ኣብዚ ቪድዮ ክንደግመሎም ኢና ንእሽትለይ። ኣራንሺ ኸረኔ ፈለግ ሽኮሪና፣ ኣራንሺ ኸረኔ ዕልልል፣ ዕልል፣ ዕልልል፣ ዕልልል። ኣቤት፣ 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 ኣቤት። ኣቢሉ ናቢሉ ከየዕበረ ቃሉ፣ ኣቢሉ ናቢሉ ከየዕበረ ቃሉ፣ ንፈለግ ወሲድዋ፣ ንፈለግ ንሓላሉ፣ ንፈለግ ኩሕሌ ሰለል በል፣ ኩሕላይ ሰለል በል፣ ኩሕሌ ሰለል በል፣ ኩሕላይ ሰለል በል፣ ኣንታ ኩሕላይ ሰለል በል። ተራእዩ እንድዩ ተዘርጊሑ እዩ። ኩሉ እዋ። ሰብ እውን ተኸታቲልዎ። ኣዝዩ ብዙሕ ዝኾነ ኮመንት እውን ነይሩ። ኣነ እውን እዋ። ብሜድያ እየ ሓቂ ዘረባ ሽዑ እዋ። ብዙሕ ስለ ዘይፈልጠኩም ዝነበርኩ እዋ። ኣይመጻኹን። ኣብ እዋ። ሜድያ እየ ርእየዮ፣ ምስ ተዘርግሐ እየ ርእየዮ። ጽቡቕ ነይሩ እዋ። ሓቂ ዘረባ። ብጣዕሚ ጽቡቕ ነይሩ። Thank you። ሓራይ ገለገለ ሕቶታት ኣዳልየልኩም ኣለኹ። እዘን ሕቶታት እዚአን፣ ብማዕረ ክትመቓልወን መታን ሚዛናዊ መታን ክኸውን ኣዋ። ኣብዚአን ኣዳልየን ኣለኹ። ቁፅሪ ኣዋ። ክትመርፁ ኢኹም። እታ ቁፅሪ ዝበፅሓትኩም ካብዚኣ እንዳሓተትኩም ክኸይድ እየ ማለት እዩ። እሺ። መጀመርታ ግን ቫለንታይን ደይ ክንብል ከለና ብዛዕባ ፍቕሪ ንገልፅ ስለ ዘለና ገለ ነገር ብዛዕባ ፍቕሪ ክትብሉና ክልቴኹም ትገልፁላ ኢኹም። ፍቕሪ ብኸመይ ኢኹም ትገልፅዎ? መምህረይ ወላ ብኣኻ ክንጅምር። ሓራይ። ፍቕሪ ሲ፣ ኩላህና ከም ንፈልጦ ማለት እዩ። ፍቕሪ ዘይህሉ ጀነራሊ ዓለም እውን ኣይምሃለወትን ማለት እዩ። ዋላ ብሃይማኖት ርኢኻ ሲ የሱስ ክርስቶስ ንዓና ፍቕሩ፣ ገሊጽልና እዩ። ንሕና ፍጡራት ደቂ ሰባት ከዓ ብፍቕሪ ንነብር ማለት እዩ። ሰብ ጥራይ ኣይኮነን፣ ዋላ እንስሳ እዩ ብፍቕሪ ዝነብር። እንድሕር ዋላ በጊዕ ከም ሳምፕል እንተወሲድና ሲ ንጓላ ኣጥብያ ተዕቢ ብፍቕሪ ማለት እዩ። ወዲ ሰብ ከዓ ከምኡ። ሕጂ ፍቕሪ፣ ኣብቲ ናይ ሰብ፣ ናይ ደቂ ሰብ ፍቕሪ ተመፂና ከዓ ፍቕሪ ማለት ምትሕልላይ ማለት እዩ። ፍቕሪ ማለት፣ ነቲ መፃምድትኻ ምሕጓስ ማለት፣ ንዑ ከተሐጉስ ኢኻ ትፅዕር። እንተ ፍቕሪ፣ ሓቀኛ ፍቕሪ ሃሊካ ንዑ ከተሐጉሶ ኢኻ ትፅዕር። ስለዚ ፍቕሪ ሓልዮት እዩ። ፍቕሪ ዝወለዶ ከዓኒ ቀጻልነት ወለዶ እዩ ማለት። ተፋቒርካ፣ ቆልዑ ትወልድ፣ ወለዶኻ ተውሕስ ማለት እዩ። ስለዚ ፍቕርስ፣ ብዘይ ፍቕሪ ኣብ ዓለም፣ ክትነብር እውን ሲ ኣይትኽእልን ኢኻ። ወለዶኻ እውን ውሑስ ኣይኮንን። ተፋቒርካ ኣብ ሓዳር በፂሕካ ኢኻ ናብ ፍረ ትበፅሕ። ስለዚ ፍቕሪ ሓልዮት እዩ። ፍቕሪ ምትሕግጋዝ እዩ። ፍቕሪ፣ ህይወት እዩ። ብዙሕ ነገር ክትብሎ ትኽእል ኢኻ። ንፍቕሪ ሲ ብትኽክል። ብፍቕሪ ሲ ክሳብ ሕጂ ብዙሕ ደርፊ ተደሪፉ፣ ኣይተገልፀን። ሕጂ እውን ብዙሕ ፊልም ስራሕ ኣሎ። ኣብ ዓለም ደረጃ ፍቕሪ ሲ መግለፂስ የብሉን። በብኹርናዕ ኢኻ ትገልፆ። ፍቕሪ ህይወት ክትብሎ ትኽእል። ፍቕሪ፣ ከምዚ ዝብለካ ሓልዮት፣ ምክእኣል፣ ምክብባር፣ ብዙሕ ነገር ኢለ ክገልፆ ይኽእል ማለት እዩ። ፅቡቅ። ናብ ፈለገይ ከዓ። ፍቕሪ ተዘይሃልዩ ክትነብር እውን ኣይትኽእልን ኢኻ። ወላ ካብ ምስ ዝኾነ ሰብ ኣይኮነን ዶ፣ ምስ በዓል ቤትካ፣ ምስ ስድራኻ፣ ምስ ሓውኻ፣ ምስ ዝኾነ ነገር፣ ወላ ምስ ቤት ጎረቤት ሲ እንድሕር ፍቕሪ ተዘይብልካስ ምስ ዝኾነ ሰብ ክትሰማማዕን ክትነብርን ኣይትኽእልን ኢኻ። ኩሉ ሰብ ብፍቕሪ እዩ ዝነብር። ስለዚ ፍቕሪ ብኩሉ ነገር እዩ ዝግለጽ። መግለጺስ ማራ እዩ ሰፊሕ፣ ገሊጽካስ ክትውድኦስ ኣይትኽእልን ኢኻ። ብትኽክል። እዋ። ሓፈሻዊ ርድኢት ንኽህልወና እዋ። ብምባል እየ እዛ ሕቶ እዋ። ኣቕሪበያ እምበር፣ የስ። ፍቕሪ ማለት ከምዚ ክትገልጾ ጸናሕኩም ጽቡቕ ጌርኩም ኢኹም ገሊጽኩምለይ። ኣብ ኣንጻር ጾታ ጥራሕ ኣይኮነን እቲ ፍቕሪ። ዝርከብ፣ እዋ። ኣብ ኩሉ የስ። ብዓቢኡ ፍቕሪ ተዘይህሉስ ትርጉም ናይ ምንባር ምንባርና የለን። እውን ኣብ የለን። ምልክት ሕቶ ማእተወ ነይሩ ማለት እዩ። እዋ። ስለዚ እታ ናይ ፍቕሪ ጽቕጥ ኣቢለ እዋ። ሓቲተኩም። ሓራይ ብዙሕ ግዜ ክሕዘኩም ስለ ዘይደሊ፣ ካልእ መደባት እውን ስለ ዘለኩም ናብ ሕቶታትና ተኸይድና ክንከይድ ኢና። ኣረ። ከምዛ ዝበልኩኹም ሚዛናዊ መታን ክኸውን እቲ ሕቶታት ኣረ። ኣብዚኣ እቲአን ሕቶታት ክስታይ ገይረልኩም ኣለኹ፣ ቀሪበልኩም ኣለኹ። ኣራይ። ክትመርጹ ኢኹም ማለት እዩ። ተዓዲለዮ፣ ፈርስት ፈርስት ሌዲስ ሌዲስ። ተባሂሉ። Thank you. ብምኽንያት ቫላንታይንስ ንዓብይ ኣሎ። በቃ መጀመሪ ከዓ እዚኣ ቺርስ። ኦኬ፣ thank you. Thank you. ሕራይ፣ ፈለገይ። 7። ሕራይ። ኣብዚ ግዜ እዚ፣ ሰባት ቀልጢፎም ክማርዓዉ ትርኢ ኢኻ። ከም ውፅኢቱ ከዓ ኣብ ክንዲ ብዙሕ ፍቕሪ ትርኢ ወይ ከዓ እቲ ፍቕሪ ኣብ ክንዲ ዝጠጥዐ ፍቕሪ ትርኢ ሲ ብኣንጻሩ ፍትሕ ይበዝሕ ኣሎ። ከም ሎሚ መርዓ ይበዝሐን ሓቂ ዘረባ። ልክዕ፣ እዋ፣ ናይ ኣብ ብሓቂ። ቀደም ሰንበት ኣብ ገለ ዘለናዮ ወቕቲ ከዓ ጥሪ ለካቲት ናይ መርዓ ክስታይ ኣዝዩ ብዙሕ ዝኾነ መርዓታት ኢኻ ትርኢ። ኣዎ። ግን ኣብ ፍትሕ ክትመጽእ ከለኻ ከዓ ብኡ መንጽር ሲ ኣዝዩ ብዙሕ ፍትሕ ከዓ ትርኢ። ናይዚ ጠንቂ እንታይ እዩ ትብሊ? መርዓ እንድሕር ደኣ ኣሎስ ፍቕሪ ስለ ዘለካ ኢኻ ትመርዖ የስ፣ መስለኒ። እዋ። ኣዎ። ግን ናቱ ኣንጻር ክትርኢ ከለኻ ከዓ ፍትሕ ከዓስ ኣዝዩ በዚሑ ትርኢ። እንታይ እዩ እቲ ጠንቂ ኮይኑ ዝስምዓኪ? ሕጂ ከም ትብልዮ ዘለኺ ሓቂ ክንዲ ክሄለይ ብብዝሒ ኢኻ ፍትሕ ትርኢ ዘለኻ ኣብዚ ግዜ እዚ። ጠንቂ ማሕበራዊ ህይወት ኮይኑ ይስማዓኒ ንዓይ ማለት እዩ። ኣብዚ ግዜ እዚ ምጽማም እዩ ክትጽመም ኢኻ ዝሓይሽ፣ ዘለካ። ክትጽመም ኣለካ። ቃል ኪዳንሲ ክቡር እዩ፣ ቀሊል ነገር ኣይኮነን። ስለዚ ኣብ ሓዳር ነናትና ርድኢት ክህልወና ይኽእል እንድዩ ሓቂ ዘረባ። ግን ከምዚ ኣዝዩ ክቡር ባህልን ጭዋ ዝኾነ ሕብረተሰብን ከ ኣለና። ብኡ መንጽር እንድሕር ደኣ ርኢኻዮ ኣብቲ ናይ ፍትሕ ክትከይድ ከለኻስ ናይ ቀደም ኣቦታትናን ኣዴታትናን ተጻዋዊሮም እዮም ዝኸዱ ነይሮም። ብጣዕሚ። ኣብዚ ግዜ እዚ ግን እቲ ምጽዋር ስለ ዘየለ እዩ መስለኒ። ክልቴኻ በብናትካ ርእሲ ትኸይድ እሞ እቲ ፍትሕ ከኣ ይበዝሕ ኣሎ። ይበዝሕ፣ እምበር ብጣዕሚ። ከም ሎሚ እቲ ፍቕሪ፣ እቲ ምግልላጽ፣ እቲ ምዕባለስ የለን። ግን የለን። ኣብታ ሓዳር ምስ በጻሕካ ግን እቲኣ ተጻዋርነት እትብል ቃል ጠፊኣ ስለ ዘላ፣ ክስታይ ክትከውን ትኽእል ኢኻ፣ ክትፈላለ ትኽእል ኢኻ። ምናልባት ኢኮኖሚ ከም ክስታይ ክተምጽኦ ትኽእል ኢኻ፣ ከም ሓደ ሽግር ወይ ዓቢ ነገር ክተምጽኦ ትኽእል ኢኻ፣ ግን ንዑ ክትሰግሮ ከኣ ትኽእል ኢኻ። ናይ ቀደምሲ ዋላ ሓንቲ ከይሓዙ፣ ዝኾነ ንብረት ከይሓዙ እዮም ዝጅምሩ ነይሮም፣ ሓቂ ዘረባ። ሎሚ ከምኦም ክንከውን ኣይንኽእልን ዲና፣ ብዙሕ የለን። ነገራት ኢና ንጠልብ ንሕና። ግን፣ ዋላ እቲ ብትሕት ዝበለስ ክትጅምሮ ከም ትኽእልሲ ኣርኣያ ክትከውን እዩ ዘለካ። ብዓቢኡ ከምታ ዝበልኳ ኣነ ኮይኑ ይስምዓኒ፣ እታ ምፅውዋር ትብል ስለ ዘየለ፣ እታ ጓል ብናታ ርእሲ ትኸይድ፣ እቲ ወዲ ብናቱ ርእሲ ይኸይድ። ሓዳር ማለት ከዓ ከምኡ ማለት ኣይኮነን። ተጋዳዲፍካ ተኻኢልካ ገለ እዩ እምበር፣ እወ፣ ከምኡ ኮይኑ ይስምዓኒ። ወጊሕ ሓወይ፣ ኣብዚኣ እስከ ትምልኣልና እንድሕር ደኣ ኣላ ኮይና። ኖ፣ ኖ፣ ዳርጋ ኢልክኖ እኒኹም ኩሉ። ሕጂ ጠንቂ ፍትሕሲ እንታይ እዩ እንድዩ? እዚ ሕጂ ብገፊሕ ከም ዝበለቶ፣ ዋላ ንስኹም ከም ገሊፅክዮ ዘለኺ፣ ጠንቂ ፍትሕ ግርጭት እንዲ፣ ፋይናል ግርጭት እዩ። መወዳእታ እኩብ ነገር ግርጭት እዩ። ግርጭት ግን እንታይ የምፅኦ እዩ እቲ ሕቶ። እቲ ግርጭት ዘምፅኦ ከዓኒ ቁጠባዊ ነገራት ኣሎ፣ እምነት ምጉዳል ከ ኣሎ። ዝዓበየ እምነት ሰባት ምስ ኣጉደሉ እዮም ናብ ፍትሕ ዝኣትዉ። እምነት ከጉድል ዝኽእል ሰብ ከ እንታይ ኮይኑ እዩ እንተኢልክኒ ከዓኒ፣ ሎሚ ፍቕሪ ዋላ ኣቐዲምካ ተፋቒርካ ክትጸንሕ ትኽእል ኢኻ። እታ ጓልሲ ካልእ ዓርኪ ነብራ። ሕጂ ብዛዕባኡ ምስ ኣልዓለትሉ፣ እዚ ሕጂ ሓደ ጠንቂ ክኸውን፣ ቅድም እኮ ከምዚ ምስ ክስቶ ኢኺ ነይርኪ። ወይ ንሳ ከዓኒ፣ እቲ ወዲ እውን ካልእ ኣፍቃሪት ነይራቶ ክትከውን ትኽእል። ትድውለሉ፣ ንኣብነት ትድውለሉ፣ እዚኣ እውን ጠንቂ ፍትሕ ክትከውን ትኽእል እያ። ምኽንያቱ ንምንታይ ትድውለልካ? ስለዚ ፍቕሪ ጽቡቕ እንድዩ። ናይ ኣቦታትና ግን እንታይ እዩ ኣብ ቀደም ብዙሕ ፍትሕ ዘየለ እንተኢልክኒ፣ ካልእ ጓል፣ በቃ እሳቶም እታ መጀመርታ ፍቕሪ ብኣያ እዮም ዝምርዓዉ። ካልእ ጓል ኣይርእን እዩ፣ ካልእ ወዲ ኸኣ ኣይትርእን እያ። እዚ ሕጂ ኣብታ ቃል ኪዳኖም ጸኒዖም ንኽነብሩ ይሕግዞም እዩ። ምኽንያቱ ምትእትታዋት ናይ ካልኦት ሰባትሲ የለን ማለት እዩ። ዘሕለፍዎ ፍቕሪ ካልእሲ የለን። ሕጂ ጠንቂ ፍትሕሲ እዚ እውን ኣሎ ሓደ ማለት እዩ። ኣቐዲምካ ምስ ካልእ ጓል ተፋቒርካ ምጽናሕ ወይ እታ ጓል ከኣ ምስ ካልእ ተፋቒራ ትጸንሕ፣ ምስኡ ኣይተማርዓውን ይበኣሱ፣ ናብ ካልእ ትኣቱ። እዚ ሓደ እዩ። ሓደ ከኣ ኢኮኖሚ ከኣ መሰረታዊ እዩ። ሕጂ ሰሪሕና ንምጽኦ ኢኻ ክትብል ዝግባኣካ። ብሓንሳብ ኣብ ሓዳር ተኣቲኻስ፣ መንኪና ሓንቲ ነግረ መገደይ እውን መንኪና ደቂ ኣንስትዮ ትፈትዋ ኢኽን። መንኪና ዘለዎ ወዲ ትፈትዋ። መንኪና ዘለዎ ማለት ኩለን ኣይኮናን፣ ግን መንኪና ዘለዎ ወዲ ይፈትዋ። እቲ ቀንዲ ግን መንኪና ዘይብሉ ወዲ እዩ ክፍቶ ዝግብኦ። ምኽንያቱ መንኪና ሒዙ እንተመፂኡ ዋላ ፍትሕ ተበፂሖም እታ መንኪናስ ኣይትምልከታን እያ። ብሓንሳብ ዘጥረኻዮ ንብረት እዩ ማዕርያኻ ዝግብኣካ፣ ማዕርያኻ ማለት ናይ ሓባር ዋላ ብሓንሳብ እዚኣ ትሕሸና፣ እዛ መንኪና እዚኣ ትሕሸና፣ እዛ ኣርማድዮ እዚኣ ትሕሸና እንዳበልካ ብሓንሳብ ክትገዝኦ ከለኻ ኣብቲ መስርሕ ህይወት ዝያዳ ፍቕሪ ፈጥረልካ። ስለዚ እዚ ኣቐዲሙ ዝጸንሐ ንብረት ንባዕሉ ንብረት ኣደያ ክብል ይኽእል እዩ፣ ገለ ክብል ይኽእል እዩ። እዚ ቀዲሙ ዝጸንሐ ንብረት እውን ጠንቂ ፍትሕ ይኸውን ኣሎ ማለት እዩ። ስለዚ ጠንቂ ፍትሕሲ ብዙሕ እንድዩ። እወ፣ ብዙሕ እዩ፣ ሓቂ። ብዙሕ እዩ። ከምዚ ዝበልኩኖ እዩ፣ ብዙሕ እዩ። እምነት ምጉዳል ኣሎ፣ ኣግፊሕኻ ምጥማት፣ ጽባሕ ክበጽሖ እየ ዘይምባል፣ ኩሉ ነገር ብሓንሳብ ክትረኽቦ ምድላይ። እምነት፣ እቲ ቀንዲ ግን እምነት ምጉዳል እዩ። ናብ ስራሕ ከይዳ ከላ ዋላስ ናብ ገለ ከይዳ ኣላ ኢሉ ይሓስብ። እታ ጓል እውን ዋላ ብስራሕ ድዋዕዋዕ እንዳተባህለ በዚ ዋላ መደበር ሓፂን እንዳቐጥቀጠ ክላእ ምስ ወዲ ምስ ጓል እዩ ዘዕልል ዘሎ ትብል ብዙሕ ነገራት። ስለዚ ብኩላህናስ ዳርጋ ገሊፅና እወ፣ ኢና። ነናትና መግለፂ ሂብናሉ ኢና። ሕራይ። ተዓዲለዮ ተመሊስናኩም ኣለና ፍቱዋት ተኸታተልትና። እዚ ሰሌዳ ኢንተርቴይንመንት እዩ። ብምኽንያት ቫለንታይን ደይ ምስ መምህር ወጊሑ ፍስሃጼን ምስ ክብርቲ በዓልቲ ቤቱ ፈለግ ኢና ዘለና። ዕላልና ገና ቀጻሊ እዩ ዘሎ። ሕራይ፣ ኣብ ካልኣይቲ ሕቶ ኢና በጺሕና ነይርና። እሺ፣ ቁጽሪ 5። እዋይ፣ እዚኣ እኳ ጽብቕቲ ሕቶ እያ መጺኣትካ ዘላ። ቦኽሪ ውላድካ ጓል ዶ ወላስ ወዲ ክኾነልካ ትመርጽ? ቀዳመይቲ እዚኣ እሞ መልሰለይ፣ ብሰዓት ትስዕብካ ኣላ። ቦኽሪ ውላድካ ኣምላኽ ዝሃበካ ምርጫስ ምውላድ እዩ እቲ ምርጫ እምበር ወዲ ጓልስ ኣይፈልጥን። ይራኸብ ጥራሕ እቲ ውላድ ብሰላም። ውላድ ቅድም ጥራሕ። ንስኻ ክስታይ ክትረክብ ኣለዋ። እወ። ጥዕና ቅድም ቀዳምነት። እወ፣ ንዓኻ እስኪ ሃብያ። ፈለገ። እወ፣ መጀመርታ እኳ እቲ ኣምላክካ ዝሃበካ ተመስገን ኢልካ ምቕባል እንድዩ። ከምዚ ከም ሰብ ከዓ ክተብል ትኽእል ኢኻ። ኣነ ጓል እብል። ማሲ ንዓይ ንኽጥዕመኒ ክትሕግዘኒ። ሓጋዚት ኣዲኣ ክትኮን። እወ። ስም ከ መን በልኩሞ? መን በልካዮ? ናባኻ ስለ ዝኾነ እቲ ሕቶ። ደሓን ጓል ተኾይና መን በልካያ? ምኽንያቱስ ዝኾነ ይኹን ክቕበሎ እየ ኢልካ ኣለኻ እንዶ። እወ። ጓል ተኾይና መን በልካያ በኹሪ ጓልካ? ኣብ ሓሳብ ዘለካ ስም ከምዚኣ በልክዋ ነይረ ትብላ። ደሓን ደስ ዝብለኒ ስም ክጠቅስ ማለት እዩ። ሕራይ። ሳንዋይት። ሳንዋይት። ጻዕዳ ፀሓይ ማለት እዩ ሳንዋይት። በኹሪ ውላድካ። ወዲ ተኾይኑ? ወዲ ተኾይኑ ከዓ ፍረናይ። ፍረናይ። እስከ ግለጻ እዚኣ እንታይ ማለት እያ? ፍረናይ ወጊሑ ማለት እዩ። እሞ ንፈለካ ከምኣ ግበረላ፣ ጓል ተኾይና ከዓ። እንደ እሳ ኸ እንታይ ትብል? ገላፂት ንጓል ግበረላ። ወይ ኣነስ እንድዒ ማለት እንድዒ ብሕጂ የኸውፀላ ጓል ተኾይናስ ይወለድ እሞ ሸይኻ ትሓስበሉ። ሕራይ፣ ብባህጊ እኒአ እዚኣ ሕቶ እዚኣ ኣብ ምፅአያ። ከምዚ ክትብልዎ ዝፀናሕኩም መጀመርታ ውላድኩም ቅድም የስክምኩም እሞ ጓል ተኾይና ባዕለይ ኣለኹኩም ምልግነት ቀዳሚት ኣነ ኢለ ኣለኹ። ፅቡቅ። ሕራይ፣ ፈለገይ ናባኺ ኢና። 6፣ 6። ሕራይ፣ ፍቕሪ ክመፀካ ድዩ ወላስ ባዕልኻ ኢኻ ትኸዶ? እዋይ። ከመይ ነይሩ ምስ ወጊሑ ሌላኹም? እዋይ፣ ክልቴና ኢና ተማፃፂ ኢና። ማለት ፍቕሪ ሲ፣ ትመፆ ትኸዶ ኣይኮነን። እወ። ማለት ኩሉ ነገር ሲ ከምዚ ሃንደበታዊ ኮይኑ ይስማዓኒ ንዓይ ማለት እዩ። ከምዚ ናይ ገለ ነገር ኣጋጣሚ ክሳይ ትኸውን እሞ ሽዑ እቲ ፍቕሪ ከዓ ይመፅእ። ኣብ ዝኾነ ኣጋጣሚ ምስ ተላለኻ ኢኻ ትፋቐር። ትኸዶ ዲኻ ትመፀ ግን ክልቲኣ እንታይ ከመይ ኢኻ? እንደ ከይድኪ ዲኺ መፂኪ ትፍቕሪ? ኣሃ፣ ከይድኪ ዲኺ መፂኪ? እዋ፣ ክልቴና ኢና። ኣበይ ከፀኒሐኪ ናበይ ከይድኪ? ኣይከድክዎን መፂኒ እያ ትብል ዘላ ማለት እዩ። ከመይ ነይሩ? መዓስ እዩ መፂኪ? ብለይቲ ድዩ ብቐትሪ? ማለት ሲ ከምዚ ፍቕሪ መፂኒ ወይ ገለ ክትብል እንድሕር ደኣ ኮይንካስ መጀመርታ፣ ክስታይ ክትከውን ኣለካ። ማለተይ ከምዚ ንዝኾነ ነገር ሲ እንድሕር ደኣ ሃንደበት፣ ፍቕርስ ከምዚ ባዕልኻ ካብ ውሽጥኻ ከምዚ እንድሕር ከይተላለኻ ነቲ ሰብ ፍቕሪ ሒዝካ ከምኡ ኣሎ። ሕጂ እቲ ሰብ እንታይ ኖቱ ደይ ትፈልጦ ሲ ከምዚ ትርኢ ኣቢልካስ ከምኡስ ኣብ ገለገለ ሰብ ትርኢ ኢኻ። ሕጂ እዚኣ ይመፆ ድዩ ዘሎ ዋላ ይኸዶ? እዋ፣ እንድዒ ከመይ እያ እዚኣ? ኣይተረድኣን ወጊሑ ኣይተረድኣንን ሓወይ። ዘሎ በቃ ንዓይ። ፍቕሪ ምፅእ ኢልዋ ባዕሉ ማለት እዩ። ኣሃ። ኖ፣ ኖ። ከም ዝመስለኒ ማለት ሲ ምሽ ከም ዝርድኣኒ ኣነ ፍቕሪ ክስታይ እንድዩ ከምዚ ክስማዓካ እዩ ዘለዎ። ገለ ነገር እዩ ክስማዓካ ዘለዎ ናይ እምበር፣ ብሓቂ እዋ። ኳልኩሌት ጌርካ ምስዚ ሰብ እዚ ኣብዚ ዕለት እዚ ኣይትብልን ከምዚ ኢኻ። ዓይነት ሰብ እዚ ገለ ክትብል ኣይትኽእልን ኢኻ። ኣይትኽእልን ኢኻ። ናይ ግድነት ድሌታት ኣለና እንዶ ነውፅኦ። ከምዚ ዓይነት ወዲ እየ ዝፈቱ ጓል ትኾንካ ማለት እዩ። ወዲ ትኾይኑ ከዓ ከምዚ ዓይነት ጓል ትስሕበኒ ትብል ትኽእል ኢኻ። ኖ። ተዘይኮይኑ ግን ክስማዓካ እዩ ቅድም ዘለዎ። ልክዕ። ብኳልኩሌሽን ዝስራሕ ወይ ከዓ ብሕጊ ዝስራሕ ነገር ሲ ኣይኮነን ኮይኑ ዝስማዓኒ። ናተይ ርእይቶ እያ እዚኣ። ኣዎ። ከምቲ ኣነ እውን እንታይ ረቂቕ እንዲ ፍቕሪ ዘይጭበጥ ነገር እዩ። ካብቶም ረቀቕቲ ነገር እዩ። ፍቕሪ ሲ ኣይትሪኦ፣ ሕብሪ ትሪኦ፣ መልክዑ ትሪኦ፣ ኣብቲ መጻምድትኻ ግን ክትሪኦ ትኽእል ማለት እዩ ውፅኢት ፍቕሪ ገለ። ሕጂ ረቂቕ እዩ። ፍቕሪ ረቂቕ እዩ። ትመፀካ ዲኻ ትኸዶ? እዚ ሕጂ ዋላ ሳይንቲስት ዝካትዑሉ ኣርእስቲ፣ ዓቢ ርእስቲ ይኽእል ዒልኪ ማለት እዩ። ኣጋጣሚ፣ ኣነ ሕጂ ፍቕሪ ኣጋጣሚ እውን ክኸውን ንኽእል እዩ። ፍቕሪ፣ ይመፀኒ ኢለ ክገልፆ እንተኾይነ፣ እንድሕር ባዕልኻ ብምርጫኻ ሳይኮነን ፍቕሪ ብሓፈሻ ብምርጫ እግዚኣብሔር እዩ ዝወሃበካ ኢለ ኣነ ክገልፆ ዝኽእል። ምኽንያቱ ብምርጫኻ እንተወሲድካዮ ዘይክትቅፅል ትኽእል ኢኻ። ሃነይነይታ ኸዓ ፍቕሪ ክኸውን ይኽእል እዩ። ከምዚ መልክዓ፣ ከምዚ ቁመታ፣ ከምዚ ኢሓ ገለመለ ክትብል፣ ክኸውን ይኽእል እዩ። ግን ባህግታት ኣለካ፣ ኣብ ውሽጥኻ ባህግታት ኣሎ። እቲ ባህግታትካ መን ተግብሮ? እግዚኣብሔር ጊፍት ህበካ። ሕጂ ይወሃበካ በልኩ ኣነ። ሕጂ እቲ ሓቀኛ ፍቕሪ ብእግዚኣብሔር ዝወሃበካ ደኣ እምበር እስኻ ተምፅኦ ኣይኮነን። ስለዚ የምፅኣልካ መን? እግዚኣብሔር ፈጣሪኻ የምፅኣልካ። ሓቀኛ ፍቕሪ፣ ንወሃቦ፣ ጊፍት ንወሃቦ እምበር፣ ባዕልና ንኸዶ ኣይኮናን። ናባኺ ደልየሲ መፅየክስ ዘይክትቅበልን ትኽእል ኢኺ። ንደልዮ ንኸዶ ፍቕሪ ኣሎ እንዲ ዘይክሰልጠና ክእል እዩ፣ ሰሊጥና ከዓ ኣብ መንጎ እውን ክቋረፅ ክቋረፅ ይኽእል። ስለዚ እቲ ንኸዶ ፍቕሪ ሓቀኛ ኣይኮነን ኢለ ዝኣምን ኣነ። እቲ ዝመፃና ዝወሃበና ፍቕሪ ሓቀኛ ፍቕሪ ኢለ ይኣምን ማለት እዩ። ብእግዚኣብሔር ዝወሃበና መልክዕ ኣይንብልን ኢና። ፍቕሪ፣ ሓቀኛ ፍቕሪ መልክዕ ኣይፈሊ፣ ሃይማኖት ኣይፈሊ፣ ሃብቲ ይፈሊ፣ ድኽነት ኣይፈሊ። ዝተዋሃበካ ነቲ ሰብ ከም ሙሉእ ጌርካ ኢኻ ትቆፅሮ። ስለዚ ሓቀኛ ፍቕሪ ይወሃበና እዩ፣ ይመፀና እዩ ኢለ ገልፆ። እቲ ሃነንታ ፍቕሪ ናይ ግዜያዊ ፍቕሪ ከዓ ንኸዶ ኢና ኢለ ገልፆ ክእል ናተይ ማለት እዩ። ሓራይ ፅቡቅ ኣገላልፃ እዩ። ወጊሕ ሓወይ ከም ዝበልካና እቲ ሓቀኛ ፍቕሪ ብፀጋ ናይ እግዚኣብሔር ንወሃቦ እዩ። እቲ ሃነነይታ ንብሎ ወይ ኣብ መንጎ እቲ ዘቋርፅ ከዓ ስቕ ኢሉ ክስታይ ደስ ኢልኒ፣ ንኸዶ ክስታይ ፍቕሪ። ኣቢልኒ እንዳበልና ባዕልና ንመርፆ ደጋዊ ትርኢት ማለት እዩ። እዚ ከዓ እቲ እንኸዶ ማለት እዩ። ተዓዲለዮ፣ ላሊላይ። ሓራይ ወጊሕ ሓወይ ናባኻ ኢና። እሺ። ቁፅሪ ክንደይ በፂሓትካ ዘላ? ሰለስተ። ኣብዚኣ ሕጂ ሽግር መፂኣ። ሓራይ፣ እዚ ክፉት ዝኾነ ዕላል እዩ። መጀመርታ እውን ነጊረኩም ነይረ እየ። ኣፍሊጥኩም ኢኹም። ደስ ዝበለክ ሕቶታት ክትሓትና ትኽእሊ ኢኺ ኢልኩም ነይርኩም ኢኹም። እንታይ ትብል ኣላ ቁፅሪ ሰለስተ? ቫለንታይን ደይ ወይ ከዓ መዓልቲ ፍቑራት ካብ ሰበይትኻ ወፃኢ ምስ ካልእ ኣብዒልካዮ ትፈልጥ ዶ? እዋይ፣ እዚኣስ ቫላንታይን ኣብዒለ ይፈልጥኒ። ብኽሪ ምስ ኣፍቃሪተይ ኢና ኣብዒልናዮ። ቫላንታይንስ ብፍቕሪ ምስ ኣፍቃሪተይ፣ ብሕፃ ከዓ ምስ ኣፍቃሪተይ፣ ከምዚ መዓልቲ እዚ ማለት እዩ። ከምዚ ዕለት እዚኣ ኢና ተሓፂና 2023። እዋ። ስለዚ ኩሉ ስምሳይ እዩ ነይሩ። ስለዚ ብኽሪ ኣፍቃሪትካ ፈለግ ምዃና እዩ። እዋ። በዚ ኣጋጣሚ እዚ ትነግረኒ ዘለኻ። እዋ። ዋው። ፈለገይ ትፈልጥ ነይርክ ዲኺ እዚኣ? እዋ፣ እዋ። ማለት ሲ ኣነ እኮ ብኸምኡ እንደ ዝፈልጥ ገለ ከዓ ሕብአኒ ከይከውን ከዓ። በቃ ንመላእ ኣብ ሜድያ እንዲ ባዕሉ ዝገልፀልክ ዘሎ። እምበር ፈልጥ ነይረ። እቲ በኽሪ ቫላንታይን ዝበሃል ኩሉ ፍቕሪ እንታይ እዩ? እቲ ትጅምሮ ገለመለ ገለ ኣሎ እንድዩ፣ እዋ። ግን ዝተረዳእካ ነየና ኢኻ ስኢልካ ፍቕሪ ትብሎ ዝሓዝካዮ። እዩ ትሕቶ እኮ። እዋ። እምበር ወዲ ሰብ ኮንካ ኣብ ገለ ጅምር ትኽእል ኢኻ ፍቕሪ፣ ኣብ ቤት ትምህርቲ ዶ፣ ኣብ ኮሌጅ ዶ፣ ኣብ ገለ ክጀማመር ይኽእል እዩ። ከምቲ ዝበልኩ ኸ ግን ንሱ ሓቀኛ ፍቕሪ ኣይኮነን። ስለዚ እቲ ሓቀኛ ፍቕሪ ትብሎ እኮ እቲ ብሓቂ ኣፍቂርካ፣ ኣብ ሕፀ በፂሕካ ኣብ ኩሉ ነገር ዝተወደአ ፍቕሪ፣ ንዑ ኢኻ ፍቕሪ ኢልካ ክትገልፆ ትኽእል ኢለ ኣነ ዝኣምን ማለት እዩ። ብትኽክል። ካብ ሀ ክሳብ ዘትሲ ዘለኻሉ ህይወትን ትኸዶ ህይወትን ናይ መዋእለ ኢልካ፣ ዝሰራሕካዮ ፍቕሪ እሱ እዩ እቲ ፍቕሪ እምበር፣ ዋላ ሃነኔታ እውን ከሎ ንስኺ ፅብቕቲ ኮንኪ ሓደ በዚ ክርእየኪ ክእል እዩ፣ ኣፍቂረያ ድየ ክብል እዚ ዋላ ሓንቲ፣ ወይ ንስኺ ሓደ ደስ ስለ ዝበለኪ እዚ ሃነኔታ ገለመለ እሱ ገዲፍና እቲ ሓቀኛ ፍቕሪ ቫላንታይን ከዓ ምስ ሓቀኛ ኣፍቃሪትካ እዩ ዝወዓል። ኣነ ከምኡ እዩ ግድን። ዝርዳእኒ። ስለዚ ምስ ፈለገይ ኢና ውዒልና፣ እቲ ሕፀና ከምኡ እዩ፣ እቲ በዓልና እውን ምስ እዩ፣ ምሳይና ሰሎሞን ንገብር ነርና ማለት እዩ። ኣዝዩ ፅቡቅ ደስ ዝብለካ፣ እቲ ሓቀኛ ፍቕርኻ፣ እታ በኽሪ ኣፍቃሪትካ ዝኾነት፣ ኣብ መወዳእታ ከዓኒ በዓልቲ ቤትካ ዝኾነት፣ ኣብ ጎንኻ ዘላ ኣዝያ ፅብቕቲ ፈለግ ምስኣ ምውዳእካ እውን ኣዝዩ ደስ ዝብል እዩ። በዛ ክብርቲ መዓልቲ ኸ ዝተዋሃብካዮ ፍልይ ዝበለ ጊፍት ወይ ከዓ፣ ገፀ በረከት ከ ኣሎ ዶ? ኣብዛ ፍልይቲ መዓልቲ ማለት እዩ፣ ኣብ ቫለንታይን ደይ እዋ። ዝመፀካ ጊፍት። እዋ፣ ናታ ጊፍት ኣሎ። ብዙሕ እቲ ጊፍትታት ምግላፁ ደሓን። እምበር ግድን ኢና ኣብ ቫላንታይን ክኸውን ከሎ ሲ ጊፍት ንወሃብ ኢና። ብሓንሳብ ንውዕል፣ ንድረር፣ ከምቲ ኩሉ ሰብ ዝገብሮ ነገር እዋ። ማለት እዩ። ጊፍት ከዓ እስኻ ሒዝካ ትመፅእ፣ ንሳ ከዓ ብዓቕማ ሒዛ ትመፅእ። ስለዚ ኣብ ገዛናስ ጠቂዕና ኣለና። እቲ ጊፍት። ነናትና ማለት እዩ። ፅቡቅ። እቲ ናይቲ ጊፍት ዋጋ ኣይኮነን ንዓይ ዝርዳእኒ። ማለት ዋግኡ ስለ ዝበዝሐ ወይ ስለ ዘበለ ኣይኮነን። እዋ። ማዕረ ክንደይ ኣብቲ ሰብ ፍቕርን ክብርን ኣለካ ምሃቡ ጥራሕ እዩ ኮይኑ ዝስማዓኒ። ከም ዝበልካዮ ከዓኒ ፈለግ ንፍዕቲ እያ ክትብል ጸኒሕካ ሂባትካ እያ። እዋ። ጊፍትታት ነዛ ክብርቲ መዓልቲ ማለት እዩ። ጽቡቕ። ሕራይ ሕቶታትና ክንቅጽል ኢና። 11። ሕራይ መቸም ፍቑራት ኮንኩም ሕፅኹም ኣሕሊፍኩም ኣብ ሓዳር በፂሕኩም ኣዝዩ ሙቕ ዝኾነ ሓዳር ኢኹም ተሕልፉ ዘለኹም። ካብ ባህርያት ናይ ሰብኣይኪ ትፈትውዮ ወይ ከዓ ተንቕዮ ነገር እንታይ ኣሎ? ማለተይ ኩሉ ነገር እኮ ገለገለ ኣሎ። ማለትሲ ኩሉ ሙሉእ የለን። እሺ ዶ? ክብለኪ ከለኹ ሲ ገለ ገለ ትፀልኦ ኣሎ፣ ገለ ከዓ ማራ ትፈትዎ ኣሎ ማለት እዩ። ካብ ትፈትዎ ነገር ማራ ከዓ ኣይሕስወንን እዩ። ሓቂ እዩ ዝነግረኒ። ማለትሲ ዘድንቖ። ማዕረ ዝፈትዎ ክንደይ ኣባህሪ ናቱ ሓቅነት ማለት እዩ። ምንጋር ወይ ከዓ ግልፅነት ኣብ ሓዳር ቫልዩ ኣለዎ ትብል ንስኺ? ሓቂ እዩ ዝነግረኒ ክትብል ጸኒሕኩም እሞ እዋ። ግሉጽ ምዃንሲ ማዕረ ክንደይ ንሓዳርካ የስጥሞ? እዋ። ማለት ወላ ኣይኮነን ዶ ኣብዚ ሕጂ ኣብ ሓዳር ገለ በፂሕካ ተመሪዕካ ኩሉ ነገር ወላ ካብ መጀመርታ ካብ ፍቕሪ ክንመፅእ ከለና ካብ መጀመርታ ክንላለ ከለና ማለት እዩ። ስጋብ እዛ ዘለናያ ደረጃስ ብግሉጽነት ኢና ኣብዚ ደረጃ እዚ በፂሕና። ማለት ኩሉ ነገር ሲ ናፃ ኮይኑ እዩ ዝነግረኒ ነይሩ ኩሉ ነገር። ድሕሪ ሓደ ሰብ ናፃ ኮይኑ ዝነግረካ ከዓ ከምዚ ራእይኻስ ኣብ ዝለዓለ ደረጃ ንክትበፅሕ ምዃንካስ ነግረካ እዩ። ሓቅነት ከዓ ኩሉ ግዜ ዝመስልዎ የለን። ኣብ ሓዳር ከዓ ብጣዕሚ እዩ ክስታይ ኣለዎ። ዝዓበየ ነገር ሲ ግሉጽነት ተሊካስ በቃ እቲ ሓዳርካ ሲ ኩሉ ነገር ሲ ዝተርፍ ነገር የለን። ኩሉስ ዝግለጸልካ ማለት እዩ። ድሕሪ ሕብእብእ ሃልዲ ግን ከቢድ እዩ። ብሓቂ ከምዚ ክትገልጾ ጸንሐት ሓቂ ምንጋር ወይ ከዓ ግሉጽነት ኣብ ሓዳር ኣዝዩ ዓቢ ነገር እዩ። ምክንያቱ ስነ ጥበበኛ ስለ ዝኾነ እሱ ብዙሕ ነገራት ከጓንፎ ብጣዕሚ። ይኽእል እዩ። ናይ ግዜ ምንዋሕ ክኸውን ይኽእል፣ ምስ እዋ። ዝተፈላለዩ ሰባት ምርኻብ ክኸውን ይኽእል። ዋላ ንሱ ዘይሓሰቦ ዝኾነ ከምዚ ዝበለኪ እንድሕር ደኣ ባዕልኺ ፈሊጥክዮ፣ ደቂ ኣንስትዮ ካልእ ኢና ዝርዳእና ንዓና። እዋ፣ እዋ። ስለዚ ግሉጽነት ኣዝዩ ጽቡቕ ነገር እዩ። ከመይ ትቕበላ እዚኣ መምህር? ጽቡቕ እዩ፣ ሓቂ እያ ከምዚ ትብሎ ዘላ። ምኽንያቱ እንተ ምሕባእ ኣሎ፣ ሓባኢ ቁስሉስ ሓባኢ ፈውሱ ማለት እዩ። ንሳ እያ ትመጽእ። ዝኾነ ነገር እንድሕር ግሉጽነት ኮንካ ተዛሪብካያ፣ ናይ ካልእ ሰባት ዝመጽእ ድዩ ገለ ወረታት ድዩ ዝኾነ ከም ስነ ጥበባዊ ዋላ ሰቲ ኣሎ እንተ ኢሎማ፣ ሓደ ደው ኢሉ እኮ ሰብኣይ ክብዚ ሰቲ ኣሎ ክብላ ክእል እዩ። ዋላ ኩሉ ሲ ጽቡቕ ደሊ ማለት ኣይኮነን። እስኻ ሽዑ መጺኻ በይ ደኣ ኣምሲኻ እንተ ኢላትካ ምስ ኣዕሩኽተይ ይሰቲ ጸኒሐ እንተ ኢልካያ፣ እንተ ትሰቲ ኮንካ፣ ኣነ እኳ ኣይሰትን እየ፣ ግን ከምኡ እንተኾይኑ ንዝኾነ ነገር ማለት እዩ። ስለዚ ሓቂ ነጊርካያ ኣለኻ ኣይትኹርን እያ ማለት እዩ። ሓቂ ምዝራብ ፈውስኻ እያ ማለት እዩ። ንዝኾነ ነገር ሓቂ ምዝራብ ሰበይትኻ ንኽትኣምነካ፣ እምነት ንኸተጥሪ ኣብ ልዕላኻ ሓይሊ ኮነካ ማለት እዩ። ስለዚ ግሉጽነትን ሓቂ ምዝራብን እታ ቀንዲ እንተተሓብኣልካ ኮይና ንሳ እውን ከምኡ ኣብዚ ብባህሪያ ሲ ኣነ ከምዚ ንዓ ዝሓተትክያ ሓንቲ ኣነ ዝፈትዋ ባህሪያ እውን ሓቂ እያ ትዛረብ። ሳብ ዝኾነ ነገር ተውግያ ተብለልካ። ስለዚ እዚ እንታይ ይፈጥረልካ? እቲ ቅንዕና ናታ ስለ ዘይተሓብኣልካ ንስኻ ከዓ ትቕበሎ ኩሉ ናታ ማለት እዩ። ሓድነት ይፈጥረልካ። ግሉጽነት ሰጢምካ ክትከይድ ኣብ ሓዳርካ ሓግዘካ። ቀዳማይ ክንሕዞ ዘለና ግሉጽነትን ሓቂ ምዝራብ እዩ። ንመን ኢኻ እሞ ክትሓብኣሉ? ኩለንትናኻ ንሳ ዝኾነ ነገር ንስኻ እውን ናታ ኢኻ፣ ትሓብኦ ነገር የብልካን። ኣብ ቅድሚ እግዚኣብሔር ዝተፈራረምካን ዝመሓልካን ስም ምሕባእ ኣየድልየካን እዩ ማለት እዩ። እቶም ሓደ ዝኾንካስን ንመን ኢኻ እሞ ትሕስዎ? ሓደ ኮይንና ኢኻ ትብል ዘለኻ፣ ምስ ተመርዓኻስ ሓደ ኢና ትብል ኣለኻ። ትሕሱ ተለኻ፣ ትሰርቕ ተለኻስ ንነብስኻ ኢኻ ትብድላ ዘለኻ ማለት እዩ። ነብስኻ በዚ ኢኻ ኣጋጣሚ እዚ። ትታልል ዘለኻ። ሕራይ፣ ናብ ሕቶታትና ክንከይድ። ሕራይ፣ ቁጽሪ 1። ሕራይ፣ ብፍሉይ ቫለንታይን ደይ ወይ ከዓ መዓልቲ ፍቑራት ዘሕለፍኩምሉ መዓልቲ መዓስ ነይሩ? ተዘካሪት ዝኾነት መዓልቲ ማለት እዩ። እዋ። እታ ኩላትና ንፈልጣ ድያ ወላስ ካልእ ኣላ እያ? ቀዳመይቲ እዛ ዝተሓፀናላ እንድያ። 2023። 2023 ዝተሓፀናላ። ቅድሙ ኸዓ ቅድሚ እታ ተሓፀናላ ኸዓ ሓንቲ መዓልቲ እውን ኣላ ማለት እዩ። ኣዕሩኽ ከለኹም። ስለዚ እዚአን ክልቲአን ማለት እዩ። ተዘከርቲ ዝኾና ማለት ተዘከርቲ። እዩ። ፈለገይ ሰንዴን ዋላ ካልእ ተዘክሮ ኣለኪ እዩ? ኩሉ ግዜ እኮ ክስታይ ከምዚ ማለት ብፍሉይ ነገር ትዝክሮ ኣሎ። ወላ ሕጂ ንሕልፍ ነይርና ኢና ማለት እታ መዓልትስ ከምዚ ከይሕለፍናያ ስቕ ኣይንብልን ኢና። ግድንስ ነብዕላ ኢና። ግን እቲ ምብዓል ወላ ሓደ ዓይነት ጌርካ ወላ ኣብ ካፈ ሻሂ ሰቲኻስ ምብዓል እያ። እወ። እታ መዓልትስ ክስታይ ትገብር፣ ሓንሳብ ኮይንካ ክስታይ ትገብር ኣለኻ። ከምዚ ዝብለኪ ዘሎ እውን ኣነ ማራ ዘድንቓ ኩሉ ነገር እታ ናይ ሕፀና እንድያ። እሳ ካልእ ማለትሲ ፍልይቲ መዓልቲ እያ። ኣብ የዕሩኽ ከለና ግን ፍሉይ መዓልቲ ከዓ ማለት ብፍልይቲ ዝዝክራ ከዓ እዛ ክብለኪ ዝፀንሐ ማለት እዩ። ከምዚ ወላ ንዓይስ ከም ሳርፕራይዝ ነገር ገዛ ሸሊሙ ገለ ገለ በቃ ብዙሕ ነገር ማለት እዩ። ከምኡ ከዓ ኣላ ማለት እዩ እሳ ከዓ። ፅቡቕ። ሕራይ እስከ ካብዚ ሕቶታት ወፃኢ ሓንቲ ሕቶ ክሓተኩም። ብዙሕ ሰብ እንታይ ይብል እዩ፣ ሓድሽ ዓመት ኩሉ ግዜ ሓድሽ ዓመትካ ክትገብሮ ትኽእል እንዲኻ፣ ቫለንታይን ደይ ኩሉ ግዜ ፍቕርካ ክትገላለፅ ትደሊ እንዲኻ ዝብል ሰብ ኣይሰኣንን እዩ። ግን ከም ሰብ ኮይንና ከዓ ገለ ምኽንያት ከዓ ንደሊ ኢና ምሽ? ዝኾነ ነገር ሕጂ ኣብ ሓድሽ ዓመት ሲ ክስታይ ክገድፎ እየ ዝብል ሰብ፣ መባራትዒ ነገር ስለ ትደሊ ወይ ከዓ ምኽንያት ስለ ትደሊ ኢኻ። ኣዎ። ቫለንታይን ደይ ከብዕሎ ወይ ሳርፕራይዝ ትገብሮ ነቲ ናትካ መፃምዲ ከዓኒ ገለ ነገር ስለ ትደሊ ኢኻ። ኣብዚ ዘለኩም ርእይቶ ከ እንታይ እዩ? ምኽንያቱ ኣብ ብዙሕ ሰብ ሲ ዝተፈለየ ርእይቶ ትሰምዕ እንዲኻ። ኣዎ። ፍቑራት ኮንካስ መዓልታዊ ፍቕርካ ክትገላለፅ ሳርፕራይዝ ክትገባበር ትኽእል እንዲኻ ዝብል ሰብ ኣሎ። ኣዎ። ከመይ ይመስለኩም እዚ ኣብ ቫለንታይን ደይ ብፍሉይ ክተብዕሎ ሲ ፅቡቕ እዩ ዶ ትብሉ? ዋ፣ እንታይ እስከ የህለይ ከምዚ ኣሎ እንድዩ፣ ግን ሕጂ እታ መዓልቲ መዓልቲ ስለ ዝኾነት እያ እምበር ከማን ወርሒ ወርሒ ከማን ክተብዕሎ ኣለካ ብላ ኣነ ከም ናተይ። ምኽንያቱ ሓደ መስጠሚ ናይ ክስታይካ እዩ። ዲስካስ ክትገብር ብዛዕባ መጻኢ ህይወትካ እንድሕር ብሓንሳብ ኣሊኻስ ብዙሕ ነገር እዩ ዘሎ። ምኽንያቱ ኣብ ዓመት ትመጽእ ንዓኣ ጥራይ ክትገላለጽ ክትጽበ ኣይኮነን። ወላ ስቲል ኖ እንድሕር ትራኸብ መዓልታዊ ግዜ እንድሕር ሃሊካ መዓልታዊ ትራኸብ ሲ መዓልታዊ ብዛዕባ ናይ ህይወትካን ብዛዕባ ናይ ፍቕርኻን ክትገላለጽ ሲ ዝበለጸ ነገር እዩ። ወላ ነቲ ፍቕርኻ ከዓ የስጥሞ እዩ። ኣብ ዝተራኸብካሉ ሰዓት ብዛዕባ ናይ ህይወትካ፣ ብዛዕባ ናይ ፍቕርኻ መጻኢኻ ዘለኻዮ እንታይ ክንከውን ኢና ገለ እንታይ ጎዲድልና ኣሎ፣ እንታይ ክዕረ ኣለዎ ክንገብር። ገለስ ኩሉ ነገር ሲ ትገብሮስ ኣለካ። ነታ መዓልቲ ክትጽበስ የብልካን። እሳ ከም ተወሳኺት ከም ፍልይቲ ከም ፍልይቲ መዓልቲ ክትከውን ደስ ዝብለኒ ንዓይ። እወ፣ ማለት፣ መወከሲ ካላንደርስ ንምንታይ ተፈጢሩ እኒት? መጀመርያ መዓልታት ነናቶም ፍጻመታት ኣለዎም። ነፍሲ ወከፍ መዓልቲ፣ ነፍሲ ወከፍ ደቂቕ ናታ ፍጻመ ኣለዋ። ሕጂ ቫላንታይን ኮይኑ፣ ኢንተርናሽናል እዩ። ቫላንታይንስ ዓለም ለኻዊ ናይ ፍቑራት እዩ። ኣብዚ ከም ፍቑራት መጠን ከም ኩሉ ሰብ፣ ከምቲ ብዓለም ዘሎ ሰብ ግድን ንስኻ ከተብዕሎ ኣለካ። ንሕና ብፍሉይ ኢና ነብዕሎ። ምኽንያቱ፣ ዋላ ካልእ እዋናት ንገብር ነርና ኢና፣ ከምቲ ክንገልጾ ዝጸናሕና፣ ግን መወከሲ ኮይንና እዩ ንሕና ሕፀና እውን ጌርናዮ ማለት እዩ። ኣብቲ ፍቕራዊ ህይወትና እውን ነብዕሎ ነርና፣ ብፍሉይ፣ ብፍሉይ፣ ብፍሉይ ነብዕሎ ነርና። ከምኡ እንዳበልና መጺእና ከዓ ሕፀና ጌርናያ። ካብ ሕፀና ከዓ ናብ መርዓ ኣሰጋጊርና ማለት እዩ። ስለዚ ንዓና እዛ መዓልቲ እዚኣ ብፍልይቲ እያ ማለት እዩ። ከምዚኣስ የለን። ዋላ ካልእ መዓልቲ እንተገበርና ሲ ሓደ ፖይንት ወይ ንዓና ዝጠምር ነገር ሕፀን፣ ካብ ሕፀ ከዓ ናብ መርዓ ስለ ዝተግበርናላ እዛ ዕለት ፍልይቲ እያ። ከም ሓፈሻዊ ግን ከምዚ ክትብሎ ዝጸንሐት ፈለገይ፣ ሰብ ኩሉ መዓልቲ ክፋቐር ኣለዎ። ፍቕርሲ ንቫላንታይን ምጽባይ ኣይኮነን። ኣብ ደስ ዝበለካ ሰዓት፣ ኣብ ደስ ዝበለካ ቦታ እናኸድካ ፍቕርኻ ክትጽምብል ትኽእል ኢኻ። ከም መወከሲ ግን ኩሉ ግዜ ዝኣስረካ ነገር ስለ ዘሎ ቫለንታይን ክትክበር ኣለዋ። ኩሉ ኣፍቃሪ ካልእ መዓልቲ ኣኽቢረ እሞ ኢሉ ንቫለንታይን ረጊፅዋ ክሓልፍ ኣነ ኣይደልዮን ማለት እዩ። ፅቡቕ፣ ርድኢትኩም ከመይ ምዃኑ ክፈልጥ ስለ ዘለኹ እየ እዛ ሕቶ ኣቕሪበልኩም። ፅቡቕ ዝኾነ ኣገላልፃ ኢኹም ነጊርኩምኒ። ሕራይ ፍትዋት ተኸታተልትና፣ ድሕሪ እዛ ሓፃር መሰጋገሪት ክንምለሰኩም ኢና። ምሳና ፅንሑ። ተዓዲለዮ ተመሊስናኩም ኣለና ፍትዋት ተኸታተልቲ ሰሌዳ ኢንተርቴይንመንት። መላእ ተኸታተልትና ኣብ ውሽጥን ወፃእን ዘለኹም ሃፒ ቫለንታይንስ ደይ፣ ርሑስ መዓልቲ ፍቑራት ንኹላትኩም እንዳበልኩ ዕላልና ክንቅፅል ኢና። መምህረይ፣ ከመይ ኣለኹም? ብጣዕሚ ቫለንታይን ደይ ንሕጎስ ኣለና። ተዓዲለዮ። ኣብ መዓልቲ ሕፀኹም ብፍሉይ ትዝከሮ ነገር እንታይ ኣሎ? ካብቲ ንሕና ወፃኢ ንዝክሮ ኩሉ ተዓዛባይ ዝተኸታተሎ ማለት እዩ። ኣዝዩ ድሙቕን ገፊሕን ሕፀ ኢኹም ኣሕሊፍኩም። ኩሎም ስነ ጥበባውያን ሃገርና እቶም ንፈትዎም ከዓ ዓጂቦምኹም ውዒሎም እዮም እሞ ንስኹም ግን ብፍሉይ ትዝክርዎ ኣብቲ መዓልቲ እቲ እንታይ ኣሎ? ብጣዕሚ እንዲ ደስ ዝብለካ፣ ዋላ ተዝድገም ክንደግሞ ዶ? ኣበይ እሞ? እዛ ኣበይ እሞ ትገብሮ? ደሊና ኣለና። ደሓን ኣብ ናይ ጓልና ሕጂ ኣይኣኽለና። ኣብ ጥምቀት። ኣብ ጥምቀት ደሓን ክንደግሞ ኢና። ሕጂ ኣብቲ ወግዓዊ ፅምብልሲ ኩሉ እንዲ ደስ ዝብለካ፣ ግን ብፍላይ ከዓ እቲ ዲም ላይት ኮይኑ፣ እቲ መብራህቲ ገለመለ ዲም ላይት ምስ ኮነ ሞባይሎም ወሊዖም ተምሃሮና ከዓ ነይሮም ምሳና። ንሶም ክነጥሩ ከለዉ ንሕና ንነጥር ተሓጒስና ገለ ብጣዕሚ እዚ ብፍሉይ ይዝክሮ። ሓሊፋ ሰንከልከል ይብል የእጋር ዕንቅፋ ኣይነገርኩንዴ ፈረቅ ዓይኒ ተዘየለኽስ ትንፋስ ዝሓፅረኒ ፍቑራት ክእዘብ ናትክንድዩ ትመኽሰብ ድሕሪኺ ህይወተይ የለኹን ፅብቕተይ። በቃ ከምዚ ደስ እዩ ዝብለካ፣ ፍሉይ ነይሩ ማለት እዩ። እቲ ዲም ላይት ካብቲ እቲ ካልእ ጓይላ ነይሩ እንዲ ዲም ላይት ግን ምስቲ ቫላንታይን ምዃኑ ገለ ብጣዕሚ ፍሉይ እዩ። ካልኣይ ከዓ ኣብኣ ከዓ ሓንቲ ከዓ እንታይ ዝክራ፣ ሓደ ካብ ካናዳ ዝመፀ ፈታዊና ደጋፊና ማለት እዩ፣ ናይ ኣብ ስነ ጥበብ ደጋፊና እዩ፣ ስእላ ይበሃል ሓውና። በቃ ተሓጒሱስ ገንዘብ ከምዚ ገይሩ ብዙሕ ገንዘብ ሰደለይ ነይሩ። ሽልምን ብዙሕ ገንዘብ እዩ፣ ብዙሕ እዩ። ዋ ሕጂ ወረቐት ድዩ ዋላ እንታይ እዩ እንተረኣኾ ካብ መዓት ገንዘብ ኣርዮም ገለ ህቦ መሊሱ ፋሕ ኣብለለይ። እዚኣ ከዓ ብፍሉይ ይዝክራ። በዚ ኣጋጣሚ ከማን ከመስግኖ ፈቱ ማለት እዩ። ሓጎሱስ ገሊፅለይ፣ ገንዘብ በዚሕዎ ወይ ገለ ኣይኮነን፣ ግን ንዓይ ንኽብረይ ኢሉ መዓት ገንዘብ ዝነስነሰለይ ዘውፅኦ ይተካኣሉ ፈጣሪ። በዚ ኣጋጣሚ ኣብቲ ዘለዎ ብፍቕሪ ነዛ መዓልቲ እዚኣ ፅምብላ ክህሉ ምንዮተይ ይገልፀሉ ማለት እዩ። ፅቡቕ። ከምዚ ዝበልካዮ ኣብዛ ናይ ተኸታተልትና ወይ ከዓ ናይ ተዓዘብትና ንስነ ጥበባዊ እቲ ኣዝዩ መኽሰቡ ዝኾነ እቶም ኦድየንስ ዝበሃሉ ወይ ከዓ እቶም ተኸታተልቲ እዮም። ከም ዝበልካዮ ኣይፈልጣካን እዩ። ኣብታ ናይ ሕፀኻ መዓልቲ መፂኡ ግን ኣዝዮም እዮም ዘኽብሩኻ። ብጣዕሚ፣ ብጣዕሚ። ስለዚ ኣብ መላእ ሃገር እትርከቡ ኣብ ዝተፈላለዩ ኩርናዓት ናይ ዓለም ኮንኩም መደባትና ንምሕያልን ንዓና እውን ደገፍ እትህቡና ኩላትኩም ተኸታተልትና በዚ ኣጋጣሚ እዚ ደጊመ ርሑስ መዓልቲ ፍቑራት ክኾነልኩም ይምነየልኩም። ሕራይ ናብ ሕቶና ክንቅፅል ኢና። ፈለገ። ኣርባዕተ። ፍቕሪ ካብ ምስ ወጊሑ ካብ ትጅምሪ ግዜ ጀሚርኪ ኣብ ፍቕራዊ ህይወትኪ ማለት እዩ ብፍሉይ ዝተሓጎስክላ መዓልቲ መዓስ መዓልቲ ነይራ? ከመይ ነይሩ ኸ እቲ ኩነታት እቲ ሃዋህው? እዋ ምስ ወጊሑ እኮ ኩሉ ግዜ እንደ ዝሕጎስ ነይረ ሓቂ ዘረባ ማለተይ፣ ደሓን ኢና ከምዚ ፅቡቕ ኢና ነይርና። ብፍላይ ኣብ ፍቕሪ ዝነበረ ህይወት ማለት እዩ። ሕጂ ንምንታይ እየ ዝያዳ ኣብ ፍቕሪ ዝነበረ ህይወት ክገልፆ ዝደሊ? ኣብ ፍቕሪ ብዛዕባ ናይ ፍቕሪ ጥራይ ኢኻ ክስታይ ትኸውን ማለተይ ከምዚ ኣስፊሕካ ሕጂ ብዙሕ ነገር ኣሎ ማለት ሓዳር ካሊእ እዩ፣ ፍቕሪ ከዓ ካሊእ እዩ። ወላ እቲ ፍቕሪ ኣብ ውሽጢ ይሃሉ ግን እቲ ህሞት ግን ኣለዎ ነናቱ ኣለዎ። ኣብቲ ናይ ፍቕሪ ዝነበርካዮ የዕሩኽ ኮንካ ተሕልፎ ህይወት ብዛዕባ ናይ ምዝንጋዕ ናበይ ኢና ክንከይድ ኣብቲ ግዜ ዝረኸቦ ንሱ ብዙሕ እኮ ግዜ የብሉን ኣብ ስራሕ እዩ ዝሕልፎ ግዜኡ። ግን ኣብቲ ወላ ካብቲ ስርሑስ ንዓይስ ይህበኒ ነይሩ እዩ ግዜ። ብዝያዳ ዝተሓጎስኩሉ መዓልቲ ግን ኣነ ዝተሓፀኹሉ መዓልቲ እየ ተሓጒሰ ዝያዳ ማለት እዩ። ማለት ዝያዳስ ናተይ ምዃኑ ሲ ክስታይ ገይረ ወግዓዊ። ወግዓዊ ስለ ዝኾነለይ ሲ። ወግዓዊ ፅምብል። እወ። ስለዚ መዓልቲ ሕፀኹም እያ ነይራ። እወ፣ እታ መዓልቲ ሕፀና ኣዝኺ እየ ዝተሓጎስክላ ማለት እዩ። ሕራይ ወጊሑ ኸ? እዋ፣ እወ፣ እቲ ናይ ጥርዚ ሓጎስ ይፈላለ እንድዩ። ጥርዚ ዝበፃሕናሉ ሓጎስ በቃ እሱ እዩ። ግን ካልእ እዋናት እውን ኣሎ። ዋላ ባፅዕ ኣብ ግዜ ኮሮናስ ንባፅዕ ከይዳ እያ ነይራ። ንባፅዕ ክትከይድ መዓት መሰናኽል ሓሊፈ ገለመለ እየ ከይደ። ንሳ ከዓ ካብ ኣበይ ኢኺ ነይርኪ? ዊዓ። ካብ ዊዓ። ቦታ ነይራ። ንሳ ካብ ዊዓ ንባፅዕ። ቦታ ኣብኡ ነይሩ። ንሳ ካብ ዊዓ ንባፅዕ ትመፅእ፣ ኣነ ካብ ኣስመራ ንባፅዕ እወርድ። ሕጂ እቲ መሰናኽል ክልተ መሰናኽል ነይርዋ። ንሳ ካብ ሃድኣ ማለት እዩ። እወ። ካብ ሃድኣ ብሽጣራ መፂኣ ማለትሲ ኣይፍቅዱላን እዩ። ኣነ ከዓ ናይ ትራንስፖርት ፀገም ነይርኒ። ኮሮና ስለ ዝነበረ። ኮሮና ስለ ዝነበረ። ፀገምና በበዲህና ኣብ ማሳዋ ተራኺብና። እዚኣ ከዓ ንዓይ ኩሉ ግዜ እንታይ እዩ ፍቕሪ ሲ ፀገም ኣይክልክሎን እዩ። ኣብዚ ነግረ መንገዲ ኣብ ፀገም እዩ መሊሱ ዘሐይል ፍቕሪ ዘሐይለካ ዋላ ዝኾነ። ስለዚ ኣነ ፀገመይ በቲኸ ንሳ ፀገማ ፈንጢሳ ኣብኣ ተራኺብና ፅቡቕ ተዘናጊዕና ገለ ንሳ ከዓ ናይ ፍቕሪ ግዜ ሕሊፍኩም። ፍልይቲ እያ ንሳ። ንፍቕሪ ትኸፍሎ መስዋእቲ ማዕረ ክንደይ ምዃኑ እውን ይረኣየካ እዩ። ንሳ ካብ ኣሃዱኣ ኣመኽንያ ንስኻ እውን ከም ዝበልካዮ ኮሮና ዕፁው ስለ ዝነበረ ኣዝዩ ክትንቀሳቐስ ሽግር ስለ ዝነበረ እዚኢታት በዲህካ ኢኻ ከይድካ እሞ። በዲሀ ከይደ። ፅቡቕ። ቁፅሪ በል ንገረኒ። ቁፅሪ 12። እዚኣ ኣብ እንተ ዝተመርኮሰት ሕቶ እያ በፂሓትካ ዘላ። እዋ። ሰበይትኻ ኣብ ሓዳር ከለኹም ናይ ኣጋጣሚ ምስ ዘይተፍቅሮ ሰብ ጥንሲ እንተዘጋጥማ እንታይ ምገበርካ? ናይ ኣጋጣሚ እዩ፣ ኣይተፍቅሮን እያ ነቲ ሰብ፣ ግን ጓል ስለ ዝኾነት ናይ ኣጋጣሚ ጥንሲ ኣጋጢምዋ ኣሎ። እንታይ ምገበርካ? ብሕምቶ ዶ ሕቶ እዩ መልሱ ዋላ ሓንቲ? ምክንያቱስ ብዓብዩ ቃል ኪዳን ዝኸበረ እንዲ ምሒልካ ጥሒልካ ብሰማይ ትሕተተሉ እንድሕር ዘሚኻሲ ኣነ ጥራይ ኣይኮንኩን እኮ ሓታት እያ፣ ብሰማይ እውን ክትሕተት እያ። ብትኽክል። ስለዚ እዚ ግን ዘይስገር እዩ፣ ዘይስገር ከ ኣይስገርን እዩ። ስለዚ ፃዕዳ ንሓኺልካ ቀይሕ ምሃብ እዩ ዋላ ሓንቲ። ከምዛ ናይ ኩዕሾ ቀይሕ ኣብኣ ከለኻ ኣይግበረላ፣ ቀይሕ ኢኻ ትህባ። እዎ። እዚኣ ሕቶ ተዳልያ ስለ ዝፀንሐት እየ እምበር ሓታ ከማን ኣነ እንዳተሰከፍኩ እየ ሓቂ ዘረባ። ከምዚ ዝበልካዮ እወ፣ እዚ ምስ ካልእ ምኻድ ብክልቲኡ ወገን ማለት እዩ። ምስ ካልእ ምኻድ እሞ ከዓኒ ምድቃስ ብዓብዩ ጥንሲ ምግጣም ክሳይ ኣይኮነን። ከምዚ ኣይፈለጠን ኮ እሱ ሰትዩ ነይሩ፣ ነታ ጓል ከዓ ኣይፈለጠትን ኮ ከምዚ ኣጋጢምዋ ገለ ኢልካ ሸለል ኢልካ ዝሕለፍ ነገር ኣይኮነን ሓቂ ዘረባ። ከምዚ ክትድቅስ እንድሕር ደኣ ኮንካስ ምስ ሙሉእ ነገርካ ብዙሕ ነገር እናሓሰብካ ኮነ ኢልካ ኢኻ ትፍጽሞ ዘለኻ። እወ። እዚ ኸዓ ይቕሬታ ክበሃሎ ዘይክእል ነገር እዩ። ኣንለስ ክስታይ ኣጋጢምዋ እታ ጓል ተዓሚፃ እንተኾይና ጥራሕ እዩ እዚ ክተብለላ ትኽእል እምበር፣ ተዘይኮይኑ ደቂሳ ኣይፈተወቶን ዋላ ገለ ይኹን ወይ ከዓ እቲ ሰብኣይ ሰቲ ነይሩ ገለ ኢልካ መምኽኔታ ዝወሃቦ ነገርሲ ኣይኮነን። ከምታ ኣቐዲምካ ዝጠቐስካዮ እውን ብትኽክል፣ ቃል ኪዳን ኣሲሮም ኣብ ቤተ ክርስቲያን ኣትዮም ፍትሕ ብጠቕላላ ኣይፍቀድን እዩ ኢልና ኢና ኣቐዲምና እውን ገሊፅናዮ ኢና። ግን ክዝሙ እንድሕር ደኣ ተረኺቡ ግን ብቤተ ክርስቲያን እውን ፍቑድ እዩ። ንኽትፋታሕ ፍቑድ እዩ። እወ። ክዝሙ እንድሕር ደኣ ጸኒሑ ሓደ ካብቲ ፓርትነር ማለት እዩ፣ ፍቑድ እዩ። ስለዚ ስኒ፣ ኣብ ምዝማው፣ ኣብ ጥንሲ፣ ኣብ ገለ እንድሕር ደኣ በጺሕካስ፣ እዝስ ይቕሬታ ዘይበሃሎ ጌጋ እዩ ዝፍጽም ዘሎ እቲ ናትካ መጻምድቲ እሞኒ፣ ከምዚ ክትገልጽዎ ዝጸናሕኩም። ግን ዓንተወይ ኢለያ ነይረ፣ እንድሕር ደኣ ዓመጽ ኮይኑ ኸ፣ እታ ጓል ኣንስተይቲ ዓመጽ እንተጋጢምዋ ኸ? ዓመጽ ንባዕሉስ ክልተ ነገር እንድዩ። ዓመጽ፣ ብዘይሓሰበቶ ሃንደበታዊ ዓመጽ እንተኾይኑ ሓደጋ እዩ ዝገጥማ ዘሎ። ሓደጋ ከዓኒ ኣጋጣሚ ዝፈጠሮ ማለት እዩ። ግን እታ ጓል ንዓመጽ ምቹእ ዝኾነ ኣጋጣሚ እንተፈጢራ ከሎ፣ ንኣብነት ኣብ እንዳ ባር፣ በዓልቲ ሓዳር ተባሂላ ኣብ እንዳ ባር እንድሕር ኣላሲ፣ ሽዑ ተዓሚጸ ድያ ክትብል ባዕላ ትፈጥሮ ኣላ። ኣብ ዘይትፈልጦ መንኪና ኣፋንወኒ ኢላ ወሲዳቶ፣ ሽዑ ዓሚጽዋ። እንታይ ክትገብር በዓልቲ ሓዳር ብዘይትፈልጦ መንኪና ብጸልማት፣ ኣብ ጸልማት ጎደና በይና ትኸይድ እንተልያ? እቲ ህሞት ባዕላ ዝፈጠረቶ እሞ ኸዓ ሽዑ ሓደጋ ዝገጠማ ዝበጽሓ እንተኾይኑ እታ ጓል ኣንስተይቲ፣ እዚኣ ነቲ ዓመጽ ባዕላ ትፈጥሮ ዘላ። ስለዚ ምሕረት የብላን። እቲ በጋጣሚ ዝፍጠር ክትራን ድዩ ገለመለ ገለታት ግን ሸለል ሸለል ክበሃሎ ይከኣል እዩ። ኣጽኒዕኻ ማለት እዩ። ኩነታትሲ መርሚርካ ኣጽኒዕኻ ኣብ ስራሕ ፖሊስ ኢኻ ትኣቱ ማለት እዩ። ብሓቂ ንምንታይ እዚኣ ሕቶ መጽያ ኮይና ትስምዓኒ? ኣብዚ ግዜ እዚ ኖርማል ዘይኮነ ነገራት ኖርማል እንዳበልካ ነቲ ክቡር ባህልናን መንነትናን ዕሽሽ እንዳተባሃሎ ዝኸይድ ዘሎ ግዜ ኢና በጺሕና ዘለና፣ ሓቂ ዘረባ። ስለዚ ንነፍሲ ወከፍ ሰብ ኣብዚ ጥንቃቐታት የድልዮ ምዃኑ እዩ ዝሕብር እዚ ሕቶ እዚ ኮይኑ ይስምዓና። እወ፣ እቲ ክብርታትና ከነፍርሶ የብልና። ብሓቂ። ኖርማል እንዳበልካ ከዓ ብዙሕ ነገራት ነፍርሶ እዛ ኖርማል ትበሃል እዚኣ ሲ ክትጠፍእ ኣለዋ ኸ። ንባዕላ እታ ቃልሲ ክትጠፍእ ኣለዋ። ነቕልሎ ኣለና ማለት እንዲ። ሕጂ እዚ ኖርማል ኣበሃህላ ዝበሃል ከም ተጌርካ ኖርማል፣ ምስ ክስቶ ሓዲራ ኖርማል፣ ምስ ክስቶ እንዲ ሓዲረ ኖርማል፣ ሜስካ ናብቲ ሓደ ትሰግር ኖርማል። እንታይ እዩ እዚ ኖርማል? ዘይታ ጌጋ ንእሽተይ እያ ኖርማል። እወ፣ ተቃልላ። ሕጂ እቲ ክብርታትና እቲ ናይ ምዕራብ ባህሊ ንዖም ምልከት ኖርማል ድዩ ዋላ ብዘየገድስ ዋላ መዓልቲ መዓልቲ ምርዓው ፋትሑ ገለ። ንሕና ግን ክብርታትና ናይ ወለድና ኣሎ። ምስ ሓደ ምስ ሓንቲ እዮም ዝነብሩ። ከምዛ ረጋቢት፣ ረጋቢት ሲ ክልተ ረጋቢት እንድሕር ሓደ መይቱ ሲ ብኣ ኣዕርብዋ። ኣብ ባህልና እውን ክሳብ ሕጂ ከምኡ ዝጸንሐ ዘሎን ማለት እዩ። ስለዚ ነዚ ክብሪ እዚ ክንዕቅቦ ኣለና ኢለ ሓስብ። ጽቡቕ። ሕራይ ፈለገ። ናይላዮ ናይ ረግዕ ሰለይ ሰብ ወይ መሰለይ ሰለ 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 ኣብዚኣ ኸለኺ ምነውያይ እንድሕር ከክስ ሓዳር እያ ኣብዚኣ ኸለኺ ምነውያይ። ሕራይ ኣብ ሓዳር ዘሎ ፍቕሪ ዶ ይጥዕም ወላስ ቅድሚ ሓዳር ዘሎ ኣብ ፍቕራዊ ህይወት ዘሎ ፍቕሪ ይጥዕም? እዚኣ ጽቡቕቲ መግለጺት ክጽበ እየ ካባኺ። እንታይ እስኪ ህለይ ማዓረይ? ኣብ ፍቕሪ ኩሉ ነገር ዝሓልፍ ኣይድገምን እዩ። ማለተይ፣ ዝያዳ ወላ ኣብ ሓዳር ብሓንሳብ ኬንካ እሂን ሚሂን ትበሃሎ፣ ኩሉ ግዜ ብሓንሳብ ትኾኖ ኣሎ ነገራት፣ ደስ ዝብለካ ነገር ኣሎ። ማለት ኩሉ ግዜ ምስ ሰብኣይካ፣ ኩሉ ግዜ ምስ ተፍቅሮ ሰብ ጥዑም እዩ። ማለት እንድሕር ኣብ ዕርክነት ሃሊኻ ግን ብሓንሳብ ኣምሲኻ ዲኻ ገለ ዲኻስ ገዛኻ ኢኻ ክትከይድ። ማሲ ኩሉ ግዜ ክትራኸብ ኣይትኽእልን ኢኻ። እቲ ኣብ ፍቕሪ ይጥዕም፣ ማራ ከማን ኣብ ፍቕሪ ይጥዕም፣ ከም ፈለግ ክገልጾ ከለኹ ማለት እዩ። ከመይ እንድሕር ደኣ ኢልክኒ፣ ኣብ ሓዳር ብዛዕባ ብዙሕ ነገር ኣሎ። ከምዚ ጎዲሉና፣ ከምዚ ንግበር፣ ብዛዕባ ናይ ኣስቤዛ ኣይትበሊ፣ ከምዚ ኮይኑ፣ እቲ ሸፊንካ ገለ ጎድለካ፣ ገለ ነገር ሸፊንካ፣ ማሲ ርእስኻስ ኣብ ካልእ፣ በቃ ኣብቲ ናይ ክስታይ ነገር ኢኻ ትጽመድ። ማለት ወይ እንታይ ክንገብር፣ ንፍቕርስ ብዙሕ ቦታ ትህቦ ኮይኑ ኣይስምዓንን እዩ ንዓይ። እቲ ፍቕሪ ቦትኡ እዩ ዘሎ፣ ግን ካብኡ ናብኡ ኸዓ ፍልልይ ኣለዎ። ሕጂ ኣብ ፍቕሪ ይጥዕም። ሕራይ። ሓዳር እውን ጥዕም እዩ ግን። እወ፣ ሞር ኣይና ይጥዕም ኣማዛዝን እንዲ እምበር፣ እወ፣ ፍቕሪ ይጥዕም። ጸገም የለን። ርድኢት ናትኪ እዩ እዚ። እወ። ከም ዝበለቶ እንዲ ሕጂ ነናቱ ጣዕሚ ኣለዎ ማለት እዩ። ፍቕሪ ክልቲኡ እንዲ ፍቕሪ ሓዳር ናይ ባዕሉ ፍቕሪ ኣለዎ። ፍቕሪ ቅድሚ ሓዳር ዘለኻ ናይ ባዕሉ ህይወት ኣለዎ። ሕጂ ኣኣብ ቦትኦም ነናቶም ጣዕሚ ኣለዎም። ግን ከተመዛዝኖ እንከለኻ፣ ኮምፔር ኤንድ ኮንትራስት ክትገብሮ ከለኻ፣ እቲ ከም ዝበለቶ ቅድሚ ኣብ መርዓን ሓዳርን ሓላፍነት ከይተሰከምካ ከለኻ፣ እሱ ኢንጆይ ጥራይ ኢኻ፣ ኢንጆይፉል ኢኻ ትኸውን፣ ካልእ የለን። ትሓስብ እንዲኻ፣ ግን ሊትል እዩ ትሓስቦ ነገር። ኣተኲርካ ኣብቲ ፍቕሪ ጥራይ ኢኻ ትዛነ ማለት እዩ፣ ትዛነ። ፍቕርስ ሓቢርካ ምዕሻው እዩ እውን ንብልዎ እዩ። ስለዚ ኣብቲ ሓዳር ግን ሓላፍነታዊ ኢኻ ትኸውን። ናይ ንብረት ምግዛእ ኣሎ፣ ናይ ገንዘብ ምምእዛን ኣሎ፣ ወይ ማነጅ ዝውጥጠካ ነገራት ኩሉ ብዙሕ ኣሎ። ስለዚ ኣብቲ ፍቕሪ ከለኻ ደኣ ወጥዑም ሓላፍነት ይብልካን። ሕጂ ግን፣ ዋላ ሕጂ ግን ጽቡቕ ኣለና ማለት፣ ዳርጋ ሲንግል ኢና እኮ ዘለና። ሕጂ ብዙሕ ሓዳርሲ ቆልዓ ስለ ዘይመጸ ዘሎ ገለ ደሓን እዩ። ዋላ ሕጂ ዝኸብደካ ነገርሲ የለን። ግን ክንድቲ ቅድሚ ሓዳር ዝነበረ ኣይኮነን። ሕጂ እንድሕር ኣብ ሓዳር ሃሊኻ ብሓፈሻ ሲ ኣብቲ ገዛና ዝጎደለና እትመጽእ ዘላ ወርሒ እንታይ ጌርና፣ ሕጂ እንታይ ኢና ክንገብር፣ ገለ ገለ ክትዕርዮ ትደሊ ነገር ኣሎ፣ ገለ ክትቀይሮ ትደሊ ነገር ኣሎ እዩ እምበር። ንባዕሉ እቲ ገንዘብሲ ንቁጥብ ኢና ዘለና፣ ሓቀይ። እሞ ሕጂ ቆልዑ ከይመጹኻ ክትሕዝ ኣለካ ገንዘብ። ኣብ ፍቕሪ ከለኻ ስኢልካ ኢኻ መጻኢኦም እንታይ ጌርካሎም ክትጸንሕ ኣለካ። ፒሳ ትድረር መዓልታዊ፣ ገለ ትገብር፣ ገለ ትገብር፣ ናይት ትኸይድ፣ ትዘናጋዕ፣ ከምኡ እዩ። ባጽዕ ትኸይድ፣ ገለ ከምኡታት። ሕጂ ግን ሓላፍነታዊ እንዳኾንካ ትኸይድ። ልዕሊ ኩሉ ከኣ ንናይ ክልቴኻ ዕቤት ኢኻ እንዳሓሰብካ ትኸይድ ኣብ ሓዳር እንድሕር ደኣ ኣቲኻ። ኣብቲ ግን ከመይ ገይረ የሐጉሳ፣ ከመይ ገይረ የሐጉሶ፣ እንታይ ከይድና ከይደ፣ እንታይ እየ ክንገብር ሎማዓንቲ፣ እሳ ጥራሕ እያ ተሓሳስባኻስ ቁሩብ ውስን ዝበለት እያ ነይራ ማለት እዩ። ንእግረ መንገደይ ክገልጻሲ ኣብቲ መርዓና እዩ። ንዘናጋዕ ነርና፣ ኣዕሩኽ ተኣኪብና ገለ መለ ገለ። ሕጂ እቲ ሓደ ዓርክና ቁሩብ ጥዕም ኣቢሉ እዩ፣ ዋላ ሓንቲ ንእሽተይ ማለት መረሳሰኒ ገይርለ። ኣስተምህሮ ክህባ እየ። ሓናራ ሃባ ኣስተምህሮ ናይ ሓዳር ክህባ እየ ገለ ብለኒ። ተመርዒ እሱ ከዓ ኩሉ ዝረኣየ። ፈለግ ብላ። ፒሳ ዶ ብልዓኪ ነይሩ ቅድሚ መርዓ? እወ። ኣብ መርዓ ኣብ ሓዳር ምስ ኣተኺ ግን የላን። እንታይ ደኣ ኣላ ዘላ ትብሎ ንስኻ? ሽሮ። ይኸይድ ክምለስ። ፈለግ። የዛውረኪ ዶ ነይሩ ቅድሚ መርዓ? እወ። ኣብ ሓዳር ግን የላን። ሰሓት ኢኺ ትዛወሪ ብላ። ከምኡ እንዳበለስ ብዙሕ ክስታይ ገይሩ። መግለጺታት ሂብዋ። ሕጂ ጉድል ክብላ ከሎ እቲ ኣብ ፍቕራዊ ነገር ንገብሮ ነበርናስ ንዑ ትዝክሮ። ከምዚ ዝበለና ሓቁ ገለ ገለ። ኣንዴስ በይንኻ ከለኻ ኣብ ሓዳር ኣቲኻ በበይኑ ፍልልይ ኣለዎ። ግን ኣብ ትርጉም ግን ሓዳር እዩ ትርጉም ዘለዎ። ብሓቂ። ምኽንያቱ ናብ ፍረ ክትበጽሕ ኢኻ፣ ስሩዕ እዩ ዝኸውን ህይወትካ፣ ዋላ ንምዕባለኻ፣ ንቁጠባኻ፣ ንብልጽግናኻ፣ ገለ ኩሉ ነገር ኣብ ሓዳር፣ ፍቕሪ ሓዳር ትርጉም ኣለዎ። ምስ ደቅኻ ካልእ ዓለም ፍቕሪ ኢኻ ተስተማቕር። ብፍላይ ኣብ ቆልዑ ምስ በጻሕካ፣ ንዓኻ ዝመስሉ ሰባት ኢኻ ኣምጺእካ ዘለኻ ናብዛ ዓለም። ስለዚ እዚ ኸኣ እቲ ዝዓበየ ማለት እዩ። ዝበሰለ ዱባ ዓርኪ ዳነይ ስባ፣ ዝበሰለ ዱባ ዓርኪ ዳነይ ስባ፣ ዝበሰለ ዱባ። ኣየ ዕብለይ ዘውደባየ መሓዛየ፣ ኣየ ዕብለይ ዘውደባየ መሓዛየ፣ ኣየ ለዓላ ብርኪ ዓርከ፣ ለዓላ ብርኪ፣ ኣየ ለዓላ ብርኪ ዓርከ፣ ለዓላ ብርኪ። ያሆ፣ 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 ያሆ። ናባኻ እያ ሕቶ ሸሞንተ። ተሪፋትካ ዘላ። ናይ መወዳእታ ሕቶና እያ እዚኣ። እሺ። ብዙሓት ፍቑራት ንርኢ ኢና፣ ብዙሓት ዝተፋቐሩ እውን ኣለዉ። ኣብ መርዓ ከይበጽሐ ግን ዝኹለፍ ፍቕሪ ትርኢ ኢኻ። ፍቑራት ናብ መርዓ፣ ብዓቢኡ እውን ናብ መርዓን ሓዳርን ውላድን ንኽበጽሑ እንታይ ዓይነት ምኽሪ ክትህብ ትደሊ? እወ፣ ሕጂ ወይ ከዓ እንታይ የድልዮም ትብል? እወ። እንታይ እዮም ክገብሩ ዘለዎም? ሕጂ ብዓብዩ ኣምላኽ እንዲ ክውድኣሎም ዘሎ፣ ግን ከም ሰባት ኮይና ንዛረቦ ነገራት ወይ ነጥብታት ከዓ ክህሉ ይኽእል እዩ። ፍቕርስ ልክዕ ከምዚ ተኽሊ ክትኩስኩሶ ኣለካ መጀመርያ። ተኽሊ ክትፈሪ እንተኮይና እንታይ የድልያ? ዶኽዒ የድልያ፣ ማይ የድልያ፣ ቀጻሊ። ሓንቲ መዓልቲ ከዓ ኣይኮነን፣ ቀጻሊ። እቲ ፍቕሪ ከዓ እስኻ እቲ ትገብሮ፣ እቲ ምውዳእ ናይ እግዚኣብሔር እንዲ ከም ዝበልክዎ፣ ግን እስኻ እቲ ትገብሮ ንጓል ኣንስተይቲ ክትንከባኸባ ኣለካ ኣብ ፍቕሪ። ጊፍትታት እንዳምፀኻ ኩሉ እቲ ንፍቕሪ ዘድሊ ነጥብታት ከተማልእ ኣለካ። በቃ ከምዚ ህንፃ ገዛ ማለት እዩ። ገዛ ፅቡቅ ጌርካ እንተሃኒፅካዮ ፅቡቅ ገዛ ይኾነልካ ማለት እዩ። ሲሚንቶ ገለመሊ መስረቱ ንባዕሉ ክትስርቶ ኣለካ። ስለዚ፣ ብዙሕ እንዲቲ ነጥብታት እምነት ኩሉ ኣለዎ። መጀመርያ ንኻይ ቁፀት ፍቕሪ እምነት። እምነት ከዓ ብምንታይ ይመፅእ? ገለ ካብኡ ከዓ ግሉፅነት፣ እምነት፣ ግሉፅነት፣ መትከል። መትከል ንባዕሉ ዝሓዝካዮ ነገር ኣብ መፈፀምትኡ ንክተብፅሖ ማለት እዩ። ግድን ኢኻ ክትበኣስ ኣብ መንጎ ተፃዋርነት፣ ሓልዮት፣ እዚኦም ብምልኦም ክህልዉ ኣለዎም። ነዚኦም እንድሕር ሓልዮት፣ ተፃዋርነት፣ መትከል፣ ዕላማ፣ እዚኣቶም እንድሕር ሒዝካዮም ከይድካ፣ ከምቲ ዝበልክዎ ከዓ ከም ተኽሊ እንዳተኻባኸብካያ እንተኸይድካ፣ እታ ጓል ብክልቲኡ፣ እታ ጓል ጥራይ ኣይኮነትን፣ ዋላ እቲ ወዲ፣ ኣብ መርዓ፣ ኣብ ሕፀ፣ ኣብ ውላድ ዘይበፅሓሉ መንገዲ የለን። ስለዚ እምነት ከዓ፣ እምነት ቀዳምነት እምነት ክትሰርዕ ክትክእል ኣለካ። እሙን፣ ፌስ ቱ ፌስ ማለት እዩ። እሳ እምንቲ ንስኻ እሙን ክትከውን ከዓኒ ግሉፅነት ምስኣ ክትህልወካ ኣለዋ ይብል ማለት እዩ። ስለዚ፣ እዚ መስለኒ ኣነ ማለት እዩ። ፅቡቅ። እቲ ካልእ ምትሕግጋዝ ማሕበራዊ ህይወት ከዓ ማዕረ ማዕረ እዩ። እሱ ተፀጊሙ ፀገማ ክትፈልጥ ኣለካ። ኢኮኖሚ ሓገዝ ዘድልያ እንተኾነ ፅባሕሲ በዓልቲ ቤትካ እያ ትኸውን ዘላ ክትገብረላ ኣለካ። ንሳ እውን በቲ ናታ ክትሕግዝ ክትክእል ኣለዋ፣ ክትሓልየልካ ኣለዋ። ንስኻ ከዓ ከምኡ። እዚ እንዳተደጋገፍካ ከም ባላ ማለት እዩ። ከምዚ ባላስ ክልቲአን እንተተደጋጊፈን ዘውድቐን የለን። ንፋስ ተመፀ የውድቐን፣ ገለ ተመፀ የውድቐን። ስለዚ ኣብዚ ዝስረት ኢለ ይሓስብ ማለት እዩ። ሕራይ መምህረይ፣ ሰፊሕ ዝኾነ መግለፂ ኢኻ ሂብካና። የቐንየለይ። ዝነበረኒ ሕቶታት ወዲኤ ኣለኹ። ቁሩብ ነዚ ሃዋህው ቅይር ከነብሎ ግን፣ ሓደ ሓደ ፀወታታት ወይ ከዓ ጌም ከፃውተኩም እየ እሞ ሓር መደብና ክንዛዝም ኢና ማለት እዩ። እሺ፣ ሕራይ። ፍቓደኛታት ዲኹም? ፀገም የለን። ፀገም የለን። ሕራይ ፍትዋት ተኸታተልትና፣ ድሕሪ እዛ ሓፃር መሰጋገሪት ክንምለሰኩም ኢና። ተመሊስናኩም ኣለና ፍትዋት ተኸታተልቲ ሰሌዳ ኢንተርቴይንመንት። ከም ትርእዩኒ ዘለኹም ምቁር ዕላል ምስ እዞም ምቁራት ዝኾኑ ተዋሳእቲ ናይ ሃገርና ምስ ክብርቲ በዓልቲ ቤቱ እየ ዘለኹ። ኣብዚ ክቡር በዓልና መዓልቲ ፍቑራት ማለት እዩ። ሕቶታተይ ወዲኤ ኣለኹ፣ ግን ቁሩብ እዚ ሃዋህው ቅይር ከነብሎ መታን ቁሩብ ፀወታ ክህልወና እዩ። እታ ናይ መጀመርታ ፀወታና ምንፋሕ ባላንቺና እያ ክትከውን። ሕራይ። ክንፍትኖ እምበር ባላንቺና ምንፋሕ እኳ ኣነ ኣይፈቱን እየ። ሓቂ በል። ከምኡ ተበላ ከይትስዕረካ። ናብ መን ከይድኒ? ሰዓርትና ነው። እዋ። ኣይሰዕረንን እያ። እዋይ። ክልተ ገለፅቲ ዝኾነ ባላንቺናታት ኣሎ ኣብ ልቢ። Thank you። ነፊሕኩም ኣርእዩኒ። እሺ። ነፊሕና ክንትኩሰን ኢና ማለት ሰብ ትኮስ። ነፊሕካ ኣሲርካ ኣብዚኣ ተቐምጠለይ ንዓይ። ኣረ። መን ቀልጢፉ ነፍሐ ማለት እዩ። ከጀምረኩም እየ። ጽንሓ። ግዜ ክሕዘኩም እየ። ኣይጀምር። ከይትቐድመኒ። ሕጂ ናተይ ፅፍሪ ገይረ እየ ዘለኹ ማራ እንዲ ክሳይ። ከይትኩሰለይ። ደሓን። ነፊሕካ ኣሲርካ እዚኣ ኮፍ ምባል እያ። ኣዎ። ኣረ። በቃ። ሰለስተ፣ ክልተ፣ ሓደ። ኣጆኺ። ኣይተነፍሐትን፣ ተቓርፂ ወፀትን ወጊሑ። ልቢ ምፃያ። ሪዋ ኣለኹም ልባ እያ ዘላ እዚኣ። ልቢ ነፊሕኩም ኣምፁለይ። ነፋስ ኮይና እዚኣ። ቀይራኪ እዛ ብጫ? እዋ። ቤላ። እምባ ኣንተ። ወይ ፅፍረይ እንዳማረሽ ኣብ ጌራትና ኣነ ሓግዘኪ እየ፣ ናይ ደቂ ኣንስትዮ። ሓናይ። ሓገዝ። ፅፍረይ ስክተእስር። ዋ፣ ምሕጋዝ ዘይፍቀድ? ኖ፣ ኖ፣ ዋ፣ ሞ ንዓባ ፅፍረይ እኮ ኢኸ። ወይ። ዋ፣ እሞ እንዳ እሳ ትነፍሕ፣ ስኺ፣ ባዕልኺ ክትሰርሕያ፣ ባዕልኺ ክትሰርሕያ፣ ኖ፣ ዘይትኸውን። ኖ፣ ክስታይ እኮ እዩ፣ ፅፍረይ፣ ዋ። እዚ ስጋ ስረ እንታይ ረእየ እሞ ኣነ ከም ኣብ ምእሳር ግዜ ዝወስድ ዘለኹ ኸ? ኣብ ሓግዘካ፣ ሚዛናዊ ክገብረልኩም መታን። ዋ። ባዕላ ክትኣስራ ኣለዋ ከምዚኣ። ቁሩብ እያ ተለጊ። ልቢ ቅርፂ። ባዕላ ኖ፣ ኖ፣ ባዕላ ትኣስራ። ከይትትኮሳ ኢላ እኮ እያ። ኣይኮነን። ክትኮሳ እያ፣ ፅፍረይ ረእየ። ኦኬ። ኖ፣ ኖ። ፅፍረይ ዝበሃል ኣይሰርሕን። ኣነ ብሓናን ሕክም ሰብኣይኪ። ኣነ ተሓገዝኩስ። ንዓባ። ብሓናን እያ እዚኣ። እሞ ፅፍረይ ክትኩሳ እያ። ሓብያ እሞ። ተላሊኽክ እንድዩ። ናይ መን እዩ ዓብያ ኸዓ ክረኣያ? ስኡልካ ዘይኮነ? ኣንታ ሰብ። በቃ እዚኣስ ክኣስራስ ኣይክእልን እያ ፅፍረይ። በቃ ኣይፈልጥን እየ። ተሳዒርክላ። ኦ፣ በቃ ተሳዒረ ኣለኹ። ፎር ፋይት ምባል መሕሸካ ነይሩ። እሰሪያ። እዚኣ ሓንቲ። እሰሪያ። ሓንቲ ሓግዛ። ኖ፣ ኖ፣ ተኣሲርክላ እዛ ዘይትኸውን። እዋ። እዛ ዓመፅ እያ። እሰሪያ። እሞ ፅፍረይ እንዴ? ዘይከፍሎ። እዋ። ኣይትኸውን። ኣቢካ ኣነ ሓግዘካ እዋ፣ ሓሲበ። መሸም እሰሪያ እንዶ በልያ። ብዝኾነ ተጣቢባ ትሰራ። ኣንታ እንታይ? ኣጆ ኸበል፣ ቀድምዮ። ዋ። ኣሲራ ኣላ። ናይ መን ዓብያ? ድሓን ናብ መን ከይድካ? ስዲ እንዳሓሰኻ። ሰብ ከ ኣስረልካ ደኣ እሞ። ኦ። በቃ ድሓን ብግዜ እኮ ፈለገ ኣዲማትካ ነይራ ወጊሓ ወይ ብምእሳር ኣብ ስኻ። እምበር። ኣብ ምእሳር ኢኻ ስኻ። ስለዚ እቲ ክሬዲት ንመን ክንቦ? እሞ እዚኣ ማዕረኻ ክትከውን ተኾይና እምበር ኣሲርካ ምርካብ እንድያ። ሞ ፅፍሪ እኮ እዩ፣ ናይ ፅፍሪ ጉዳይ እዩ። ናይ ፅፍሪ ጉዳይ እምበር። ሓባበረና ደቂ ኣንስትዮ እንታይ ደኣ እሞ? እዚኣ ስራያ እሞ። ዳኛ እንዲኺ ባዕልኻ እዚኣስ ባዕልኻ በቃ ድሓን ኣብ መወዳእታ። ኣረ። ፍትዋት ተኸታተልትና ብምኽንያት ቫለንታይን ደይ ፍቕሪ ዝኾነ ግዜ ይግበረልኩም። ኣብዚአን ናፊሖመን ኣለዉ። ኦኬ። ሕራይ። ንፋስ እዩ ዘሎ፣ ከምቲ ትርእይዎ ዘለኹም፣ ከምቲ ዓንተ ዝሓበርኩኹም። ቁርን ንፋስን ዘሎ ገለ ዓይነት እዩ። ሕራይ፣ ግዜ ሓዘልኩም እዩ ሕጂ። ተዓዲለዮ። ሕራይ፣ ሕጂ ከዓ ፍልይ ዝበለት እየ ቀሪበልኩም ዘለኹ። ንፍቕሪ ክንዝርዝራ ኢና፣ ግዜ ክሕዘልኩም እየ። ኣረ። ብፍ ዝጅምር ኣስማት መን ቀዲሙ በለ ኣብ ውሽጢ ሓንቲ ደቂቕ ማለት እዩ። ኦኬ። ብዝሒ ናይ ኣስማት ማለት እዩ። ብዝሒ ናይ ኣስማት መን ቀልጢፉ በለ። ወይ መዓልቲ ሓባበራ ያለና ኣብቲኣ ክሕዘልኩም እዩ። ኣነ ከዓ ግዜ ሓንቲ ደቂቓ ክሕዘልኩም እየ። ኣረ። ሕራይ፣ ንጀምር። ብፍ። ፍቕሪ፣ ፍረ ህይወት፣ ፍረ ሰላም፣ ፍረ ወይኒ፣ ፊዮሪ። ፍትሓዊ፣ ፍቕረ። ፊዮሪ። ፊዮሪና። ፍስሃየ። ጽቡቕ ጀሚራ፣ ጽቡቕ ገዲፍካያ። ፍረ ወይኒ፣ ፍትሓዊ፣ ሒዘልኩም ኣሎ። ፊሊሞን፣ ፍናን፣ ፊዮሪ፣ ፍረ ሰላም፣ ኧረ። ፍረና። ፊዮሪ ኢላታ ድያ? ኢላታ፣ ኢላታ። ኩሉ ኢለ እየ፣ ወላ ሓንቲ ፍስሃየ? ቀጽሉ። ፍቕረ። ኣጆኹም፣ ብፍስ ብዙሕ እዩ ዘሎ። ፍቕረ ፍናን። ፊሊሞን። ፍትሓዊት። ሕራይ። ፍትሓዊት። ፋኑኤል። ፋ ኣይኮነን ዋ። ፍ፣ ፍ። ፍ። ፍስሃ። ግዜኹም። ፍ። ሸውዓተ ካልእ ተሪፍኩም ኣሎ። ፋኑ። ኣርባዕተ፣ ሰለስተ፣ ፊሊሞን። ክልተ፣ ሓደ። ፊኒን። ከምኣ ትብል ኣላ ድያ ኮይና? ፎርቱና። ሓትና ያላትና በዚ ኣጋጣሚ። ደሓን ክትፅብፅበኒ በዚያ ዘሎ። ደሓን ሒዝልኩም ኣሎ በቃ ፅቡቅ። ንሱ። በቃ፣ ሕራይ። ሕጂ ኸዓ ብቅ ዝጅምር ፍቕሪ ስለ ንዝርዝራ ዘለና ኣዎ። ብቅ ዝጅምር፣ ብቅ። ደስ ዝበለኩም ማለት እዩ። ሕራይ። ንጀምር። ንጀምር። ቅዱስ። ቅሳነት። ቅሳነት። ቅዋም። ጽቡቅ ጌርካ ሕዝ። ቅዋም። ቅዱስ። ቅቂቕ። ቅዋም። ያሬድ። ቅንፍዝ። ሕራይ። ቅንፍዝ ዳ መንሳ። ስም ኣይኮነን እውን። ሕጂ ብዙሕ ክንረክብ ስለ ዘይንኽእል ዝኾነ እትው ኢለኩም እየ። ቀስቲ ከባድ እያ። ዓዲ ቀም። ኣላ ድያ ኮይና ከምኣ? ቀ እያ እሳ፣ እዚኣ ቅ እያ። ቅርጫት። ሕራይ። ዋይ፣ ቀሲ። ቅሳነት ኢለ፣ ቅሳነት፣ ቅዋም፣ ቅዱስ፣ ግዜ ትሽዓተ ካልኢት። እናጎደለት ትኸይድ ኣላ። ኣርባዕተ፣ ሰለስተ፣ ክልተ፣ ሓደ። ወዲእኩም ኣለኹም። ቅርዛ። ቅርጫት። ቅ ዝጅምር ከ እንታይ ኣሎ ወደይ? ናይ ውሒድኩም? ሽም ሰብሲ የለን። እወ፣ ስም ናይ ሰብ ውሑድ እዩ። ውሑድ እዩ የለን። እወ። ቅዋም፣ ቅሳነት፣ ቅዱስ ቅሳነት፣ ገለ። ቅዱሳን ዲኺ? ዋይ፣ ዋይ፣ ስማ ዘረይ ረሲዐ። ቅዱሳን። ቅዱሳን? ሶሪ። ኣይትብሎን ኢኻ ግን። ትርስዖ እንዲኻ? ትርስዖ እየ። ተስላ ትብል። ቅዱሳን። ሕራይ። ሕራይ። ስም ናይ ኣዴኻ ረሲዕካዮ። ግርማ። ግዜ ተብተብ ስለ ዘብለካ እኮ ኢኻ። እወ። እወ። ሓደ ሕራይ። ኣጋጣሚ። እታ ናይ መወዳእታ ናይ ሪ ማለት እዩ። እወ። ንጀምር። ሪ። ሪታ። ሪታ፣ ሪሃና። ሪታ፣ ሪሃና፣ ሪኖ። ዋ፣ ሪኖ ዝበሃል። ኣሎ፣ ኣሎ። ቤት መግቢ ሪኖ ትበሃል ኣላ ከማን። ሪ። ሪታ፣ ሪሃና፣ ሪቫልዶ። ሪቫን። ሪቫልዶ? ሪቫልዶ ተፃዋታይ ናይ ኩዕሾ። ብራዚል እዮም ዝኾኑ እዚኦም። ሕራይ። ሪቻልዶ። ሪታ። ወጊሑ ሕጂ እንዲ ሓድሽ ኣስማት ዘውፅእ ዘሎ። እወ፣ ደሓና። ሕራይ፣ ቀጽሉ። ሪም። የለን። ሪና። ዝኾነ ተፀዋዒ ስም። እወ። ስም ናይ ሰብ ጥራሕ ኣይኮነን። ሪሃና፣ ሪሃና። ሪሃና ኢላታ። ሕራይ። ኣርባዕተ፣ ሰለስተ፣ ክልተ፣ ሓንቲ። ኣኺላ ኣላ ግዜ። እዋ። ሕራይ። ፍቕሪ ዘርዚርናያ። ፍቕሪ ተሪራ፣ ዘርዚርኩም ዛሪ፣ ኣለኹም። ሪስ ተሪራ፣ ቁም። ኩሉ ተሪሩ። ናይ ፍ እያ ዘላታ እታ ዝበዝሐ ኣስማት እምበር ናይ ቅን ናይ ሪን ውሒደናኹም። ኣነ ሪም ኢለ ኣለኹም። ኣነ ሪሃና ኢለ። ሪታ። ሪታ ኢለ። ሪታ ኢላ። ሒዝዎ ኣሎ። ሪኖ። ኣነ ሪኖ ኢለ። ውፅኢት መቸም ኣየድልየኩምኒ። ሕራይ። ደሓን። ካብ መን ናብ መን ክንብል? የድልየኩምኒ፣ የድልየኩምኒ። ንገሩኒ። ኣቐዲምኩም ንገሩኒ። ደሓን። ኩሉ ፀወታና እሞ ይደመር። ሽዑ ደሓን ንሪኦ። በቃ መወዳእታ ክንብል። ተዓዲለዮ። ሕጂ ኸዓ እታ ናይ መወዳእታ ፀወታኹም ማለት እዩ። መን ኮካ ቀልጢፉ ሰትዩ ወደአ? ኣብዚአን ኣዴላልኩም ኣለኹ። እሺ። ኮካ ትፈትዉ ዲኹም? እዚአን እኳ ወዲእኩም መን ኬክ ዘድሊ ክትብልኒ ነይርክ፣ ክትነግርኒ ነይርክ ግን። እዚኣ ተትውልዳ ዘይምሰተና ነይርና። ኮነ ኢለ እንዲ ቅድም ኣፅጊባኩም። እዚአን ከፊተልኩም እየ ፀኒሐ። ሕራይ። ሕራይ። ኺድ በል። ፈለገይ ናት እያ። ኣነ እዚኣ ምስ ሰዓራይ ይፈቱን እንድየ። ንርኢ ኢና እምበር ሰበይ። ሕራይ። ሰለስተ፣ ክልተ፣ ሓደ። ኣጆኺ። ጽቡቕ ኢኺ ትኸዲ ዘላ። ኣኒኩም። እውይ። ኣጆኺ። ጋዝ በርቲዕኒ ንዓይስ። ከይሓመምካ። እሞ እዚኣ ወዲያ። ጊፍት እንዳደልኩም ኣለኹም፣ ነፃ ከይመስለኩም ንሰዓረ። ደሓን ከምኡ ኢለ ከበራትዓኩም። ደሓን ስዒርካ ኣለኻ። ዋ፣ ስተይ ጥራይ። ከም ዝበሃል የለ፣ ስተይ ፈለግ። መን ተነፊዑ፣ መን በዚኣ ኣቢለ ከዓ ክወስደኩም እየ። ናይ ድራር እንግዶት ከዓ ኣዳልየልኩም ኣለኹ። በዚኣ ጌርና ብሓንሳእ ኢና። ቤላ፣ ጽቡቕ። እዋ፣ በስመ ኣብ። በርቲዕኒ በርቲዓ? ጋዝ፣ እዋ። በቃ፣ ደሓን። ተዓወት፣ ተዓወት፣ ተዓወት። ኣብዚ ኣቲናዮ ሓቂ። ከብድኻ ኣለካ መቐመጢ እዋ። ማዕረይ። እሱ እዩ። ናይ ፈለግ ቅርጻ እዋ፣ ሪኢኻ ኢኻ ሸጥ ዝበለት እያ ከብዳ። እዋ፣ ምስታይ ደኣ። ሰትያ ነይራ፣ ኮካ ትፈቱ እያ። እዚኣ በዚሓታ፣ እዚኣ ሰትያ ስለ ዝጸንሐት። ግን ሰትየ ስለ ዝጸናሕኩ እምበር፣ እዋ፣ ሰትያ ተዓወትኩ እያ። ጥራይ፣ ሰዒረ። እዋ፣ ሓና ምን ከይድዋ ኢልና እኮ ኢና። ሰዒረ። ሓደ ገዛ እዩ። ሓደ ገዛ እዩ። ሓራይ፣ እቲኤን ኣዳልየን ዝነበርኩ ፀወታታት እዚኤን እየን ነይረን። ቁሩብ ንኽንስሕቕ፣ ቁሩብ ንኽትዘናግዑ ኢለ እየ ኣምፂኤልኩም። ደሓን እየ ፈኮስቲ እየን ምሽ? ኣዎ፣ ና፣ ፈኮስቲ። ፅቡቕ። ፈኮስቲ እየን። ቁሩብ እዚኣ መፍትሒ ሓና እምበር፣ ደሓን። ሓራይ፣ ወጊሑ ሓወይ፣ ከምኡ እውን ፈለግ፣ እዚ ቫለንታይን ደይ መዓልቲ ኣፀብቕ ኣቢልኩም ምሳይ ስለ ዝወዓልኩም ኣዝየ እየ ዘመስግነኩም። Thank you። ኣብ መወዳእታ ብዛዕባ ፍቕሪ እትብልዎ ነገር ወይ ከዓ ለበዋ እንድሕር ደኣ ኣለኩም ኮይኑ ንዓኹም ዕድል ክህበኩም። ሄለይ፣ ኣብ ፍቕሪ እኮ ብዙሕ እንዲ ማለት ብቃንጥሽ ማንጥሽሲ፣ ክተብል የብልካን፣ ትፈላለ የብልካን። ስጋብቲ ዝለዓለ ደረጃ ሲ እንዳተሓላለኻ፣ ኩሉ ነገር ኣብ ዝለዓለ ደረጃ ፍረ፣ ኩሉ ግዜ ሲ ፍረኻስ ኣይትስእንን ኢኻ። ኩሉ ግዜ ዝፀዓረ ሰብ ንፍቕሪ እውን ፃዕሪ የድልዮ እንዲ። ተፀዋዊርካስ ኣብቲ ዝለዓለ ደረጃ ንምብፃሕስ ዓቕሊ። ኩሉ ግዜ ዓቕሊ ዋጋ በቕሊ እዩ። ዓቕሊ ተለካሲ ኣይትህሰን ኢኻ ይብላ ኣነ ማለት እዩ። ፅቡቕ። ሕራይ መምህረይ። እዋ፣ እዋ፣ ከምዚ ብምኽንያት ቫላንታይን ንዓና ዓዲምኪ፣ ናብ ኦዲየንስ ከምዚ ኢልና ሓሳብና ክንገልፅ ዝገበርኪ ከነመስግነኪ እፈቱ። ንዓኽን ንሰሌዳ ኢንተርቴይንመንትን ማለት እዩ። ብዛዕባ ፍቕሪ፣ ዋሕሶም ፍቕሪ እንድዩ እንተተዛረብና ትርጉም የብሉን፣ ግን ከም ሰባት ክንዛረብ ተቐዳማይ ኣብ ፍቕሪ እንተኣቲኻ ክትፋቐር ኣለካ ማለት እዩ። ዋሕስካ መን እዩ? ባዕሉ እዩ ፍቕሪ፣ ሰብ ኣይኮነን ዋሕስካ። ፍቕርስ ዋሕስካ እዩ። እንተ ብልቢ ተፋቒርካ እሱ ባዕሉ ዓንዲ ኮይኑ ናብቲ ዝደለኻዮ ደረጃ ተሰኪሙ ከብፅሓካ ይኽእል እዩ። ግን ከም ሰባት ክንገብሮም ዘለና ኣብ ፍቕሪ እንተኣቲኻ ናብ መርዓን ሕፀን ንኽትበፅሕ ሸለል ዝበሃል ነገራት ዓቕሊ እንዳገበርካ ጌጋታትካ እንዳተዓራረምካ ክትቅፅል ኣለካ። ከም ሰባት ኩሉ ግዜ ጌጋ ስለ ዘጋጥም ብመሓንቆታት ናይ ዝኾነ ነገራት፣ ተፃብኦታት ናይ ዝኾነ ነገራት ካይሰልካኻ ክሰርሕ ኣለካ፣ ክትፅዕር ኣለካ። ብዓብዩ ከዓ ምትእምማን፣ ከተስፍን ኣለካ። መንጎኻ ምትሕግጋዝ፣ ምትእምማን፣ በዚ መንገዲ እዚ ኣብቲ ዝለዓለ፣ ክትበፅሕ ትኽእል ኣለካ። ተፋቒርካ ማለት፣ ዝያዳ ኣብ ውላድን መጻኢ ህይወትካ ብሓንሳብ ትጓዓዘሉ መንገድን ክትረግጽ እንተኾንካ ናይ ክልቴኻ ጻዕሪ እዩ ዘድልየካ፣ ናይ ክልቴኻ ምውህሃድ። እዚ ዶ ከምዚ ክገብረኒ፣ እዚኣ ዶ ዝያዳ ሲ ሕድገታት እንዳገበርካ ንፍቕሪ ከዓ ከምቲ ዝበልናዮ ዓንተቦይ እንዳኮስኮስካ እንድሕር ተጓዒዝካ ኣብቲ ትደልዮ ቦታን ኣብቲ ትደልዮ እዋንን ውላድካን ፍሬኻን ክትርኢ ስለ ትኽእል። ስለዚ፣ ነቶም ሲንግል ዘለዉ ብፍቕሪ ዝጓዓዙ ዘለዉ ከምዚ ከማና ናብ ዳብል የምፃዮም፣ ናብ ፍቕሪ፣ ኣሜን። ናብ ሓዳር የብፅሓዮም። ኣሜን። ነቶም ኣብ ሓዳር ዘለዉ ከዓ ብሓዳር፣ ጸኒዖም ኣብ መትከሎም ክጓዓዙ፣ ንሕና እውን ከምኡ ንክንጓዓዝ ንኩላህና እዩ ዝምልከት። ፈጣሪ ከዓ ኣብ መንጎና ይኹን ማለት እዩ፣ ዋሓስና ይኹን። በዚኣ ዘረባ ክዓጽው እደሊ። ሕራይ። የቐንየለይ። ብጣዕሚ ብልቢ እየ ዘመስግነኩም። ግዜኹም ሰዊእኩም ኣብዛ ናይ ፍቕሪ መዓልትኩም ናይ በይንኩም መዓልቲ ክትከውን ዝግባኣ ምሳይ ስለ ዝወዓልኩም ኣዝየ እየ ዘመስግነኩም። ዝሃብኩምኒ ኩሉ ናይ ፍቕሪ ርእይቶታት ይኹን ኩሉ ሓሳባት ብልቢ እየ ዘመስግነኩም። እግዚኣብሔር ኣምላኽ ንሓዳርኩም ብርኽ የብለልኩም። ኣሜን። የቐንየለይ። የቐንየልና። ኣብ መወዳእታ ንዓኹም ዘይትበቅዕ ንእሽተይ ህያብ ኣዳልየልኩም ኣለኹ እሞ ፍቱዋት ተኸታተልትና ድሕሪ እዛ ሓጻር መሰጋገሪት ክምለሰኩም እየ። ፍቱዋት ተኸታተልትና ተመሊሰኩም ኣለኹ። ነዞም ክቡራት ስነ ጥበባውያን ሰብ ሓዳር ዘይበቅዕ ንእሽ ዝበለት ህያብ እየ ኣዳልየልኩም ዘለኹ። ሕራይ ንዓኹም ዘይበቅዓ ህያባት ብኽብሪ ክህበኩም። Thank you, thank you. ወጊሕ ሓወይ እዚኣ ናትካ እያ። ዋንጫ እያ መስለን እዚኣ። Happy Valentine Day. Happy Valentine. Happy Valentine. ሄሌ። Thank you, thank you. ግበሩ። ብጣዕሚ የመስግን። ንዓኺ ከዓ ሓደ መዓልቲ ከምኣ ጊፍት ክንህበኪ ኢና። እቲ ህያብ እዚ ጥራሕ ኣይኮነን፣ ቀጻሊ እዩ። በዚ ጌርና እውን ከምቲ ዝበልኩም ናይ ድራር እንግዶት ኣለና። ብሓንሳብ ኢና ክንከይድ። Thank you, thank you. ዋንጫ ትመስል እዚኣ። Wow, thank you. Thank you ሄሌ ማዕረይ። መዓት ጨናን ሰዓትን እዩ በዚሑ። ዋው። Thank you. ብጣዕሚ ጽቡቕ። ጽቡቓት? ማራ። ፈቲኹመን? ማራ። Thank you. Thank you፣ የቐንየልና። የቐንየልና፣ እንዳመስገና ኢና። እንዳመስገና ኢና ሄላ ሓፍተይ። ብጣዕሚ በቃ እዚአን ኣብዛ ኮሜዲና ኢና ንገብረን ሕጂ። መዘከርታ። ፍሉይ መዘከርታ ናይ ቫለንታይን። እንታይ ክቕርበሎም ኢለ ብዙሕ ይሓስብ ነይረ፣ ደሓር ሽዑ እዚአን ገለፅቲ ክኾና ይኽእላ እየን ኢለ ስለ ዝሓሰብኩ እየ እዚአን ኣምፂአልኩም። እንኳዕ ተሓጎስኩም። ኣፈተኹመን? ዋው፣ ማራ። ማራ ፈቲና። የቐንየልና። ሓጎስና ወሰን የብሉን ሄሌ ማዕረይ። ሓጎስና ወሰን የብሉን። ዋ፣ መዓት ንብረት እዩ። ኣልኪኒ ከይትብላ ካብዛ ጨና። ናትኪ እያ ናይ በይና። ሕጂ ደኣ እሞ በቃ በዚ ጨና በዚ ዕምባባ። በዚኣ ጌርና ከዓ ድራር። እዚኣ ከዓ ድራር። በቃ ኩሉ ግዜ ሃፒ ቫለንታይን ዋላ ንዓኽን ንኩሎም ኣብ መላእ ዓለም ዘለዉ ሃፒ ቫለንታይን። ከምዚ ተሓጒስናዮ ዘለና ብጊፍትን ሓጎሶም ክገላለፁ ኣብ ዘለዎ ተስፋ ንገብር ማለት እዩ። ኣሜን። Thank you. Happy Valentine Day ንኩሉ ህዝቢ ኤርትራ ኣብ ውሽጥን ኣብ ደገን ዝቕመጡ፣ ኣብ ሓዳር ዘለኹምን ኣብ ፍቕሪ ዘለኹምን ማለት እዩ። ከምዚ ናትና ከዓ የማስልኩም ማለት ኣብ ሓዳር የብፅሕኩም። ኣሜን፣ ኣሜን። ደጊመ ከምቲ ዝበልኩኹም ዕድመ ኣኽቢርኩም ግዜኹም ሰዊእኩም ስለ ዝመፀኹም ደጊመ ደጋጊመ ልባዊ ምስጋና እዩ ዘለኒ። የቐንየለይ። ቫለንታይን ደይ ኣድምቕ ኣቢልኩም ኣውዒልኩም ኢኹም። ብልቢ እየ ዘመስግነኩም። Thank you, thank you ሄሌ ማዕረይ። Thank you. ክብረት ይሃበልና። Thank you. ፍቱዋት ተኸታተልቲ ሰሌዳ ኢንተርተይመንት፣ ናይ ሎማዓንቲ ዝነበረ ፃንሒት ብምኽንያት ቫለንታይን ደይ ወይ ከዓ መዓልቲ ፍቑራት ኣብዚ ዛዚመ ኣለኹ። ንመላእ ተኸታተልትና ኣብ ውሽጥና ወፀን ዘለኹም ርሑስ ቫለንታይን ደይ፣ ንኹላትኩም ፍቕሪ ዝኾነ ግዜ ክህልወኩም እንዳተመነኹ ኣብ ቀፃሊ ብኻልእ መደብ ክሳብ ንራኸብ ሰሰናዩ። ብዘይባኺ ደቂቕ እንተሓሊፋ ሰንከልከል ይብል የእጋሪ ዕንቅፋ። ኣይነገርኩን ድየ ብሌን ዓይኒ ተዘየለኽስ ትንፋስ ዝሓፅረኒ። ዝበላ ይበላ ኣባል ዓድና ኣተሓረንጋይ ቅርብዎ ናባይ ኣይኮኑን እየ ኣነ በይነይ። ሶሶ ሶሶ።